ማርያም ንግሥት ማርያም ድንግል ሰላም ሰላም በላይና ማርያም ድንግል ለመናበል ማርያም ጽጌ ዘማዛጅ ሰናይ ዘሰረት ወይስ ወቁንደላዊ ማርያም ዘይትዘመሚ አስቆች ውዳሴ ወስብሐት በአፈ መላእክት ወሰብእ ለይነብር ውስተ ኩሉ ማርያም ከመለባዊ በጎረች አርማ
ማርያም ሃሌሉያ ዘስብሐት ወውዳሴ ጸሎታ ለማርያም ወስብሐት ጸሎታ ለማርያም ወስብሐት እግዚኦ ባርከነ እግዚኦ ጽንዓ ተወከል ጸሎትነ ወተሰአለ መሐልና ተጋቡ ገብረና ተጋቡ ዋይ ዋዲው ገብረ ባይማን ገብረ መድን መንዘና ተውሰና ዛና ዘና ሆነም ዛው ባያምዳኒ ያቆም ነምና አፋራም ዳኒ ያቆም ነምሮ ወረታና ዘራ ባይና ማይፈረና አሁን ዘመና አቡነ ዘበሰማያት ወግያ አላህ ጸሎታ ለማርያም ወስብሐት እግዚኦ አቡነ ዘበሰማያት
ማርያም ዘአር በበለ ሰላይለያ ይዋይ ተምሳላ ሰረገላ አሚና ማርያም ግን ወዳቢ አዛስከኒ ለተሰማው ለፍቅርሽ አዚዝ ለመንከቢያ ይሰናያ ሰላም ማርያም ለእግዚአብሔር ለገብርኤል ሰላም ለልጅሽ በቅባት ዳሴ ሩስ አኮ በቅባት ደነስ ማርያም ድንግል ማርያሰሪ በማት ይከበል ሰማይ ማርያም ድንግል ዘይታምር ጋጀናት በንባብ እጅ መልክ ማርያም
ማርያም ማርያም ድንግል ወተዋና ባልን ማየተዋን የለው ማርያም ማርያም ድንግል ደብራን ወተቋን በላው ከመላእክት የማይበለጽ ዓለም ሰላም ለእስትንፋስኪ ዘመዓዛሁ ሕይወት ከመ ማሣእት ኑሪ ውስተ ገነት ውስተ ሰናይ ወሰውእኒ ሰላም ለዝሬች ሰናይ ወይን ዘከበይ በሰሎሞን ማርያም ዓለም ወጠቢባን በቺ ማርያም ድንግል ማርያም ድንግል በስስለምሲቱ በልዕልት አይደልናየ ማርያም ድንግል በጣሚተ ኩሉ ሳቅየ ማርያም ድንግል ለዳይቷ ወርቁ መለለሉ ለወረዳ ለጥበበ ሰማይ ምዕራፍ ዘይትረከብ ሱታፋ ሰላም ለአይዳውች ሳተመለኮት ነገሰ ሳብቀው አፍሩሩ ሰላም ለነዛርች ዘደረሰያ ኃይለ ከመይ ጹራን በልባለ ማርያም ድንግል ላጣች መምሰለ ኃጢአት የለብች መፈትፈለ ከመድር ተዋቢ ተሲሉ ማርያም ድንግል ምስለ ለማርቆስ አለ ለምስ የእንዘ አለች ተሲ የወገን ማይሰሶ
ማርያም ድንግል ስለች በተሰቦ በመልካም በበጸጋሁ ስብሐት ሰላም ላጻብዕኪ ምራእየኪ ለሰረጻበብ ተሰላስ ወሰብ ዘይሐጻ ማርያም ድንግል በያዘቤሳቀል ሰናይ ለሰለዩ ማርያም ድንግል ማለዶ ሰላላ ኢትሰብእ ለደምቼ ላመዝን ማርያም ድንግል ላቃች ሰላም ማርያም ማርያም ድንግል የተዋበ ባሰቦ ለበየስ ያመጣ ኃይለዚያች እስከ ያስወቅ ማርያም ማርያም ድንግል በልትፍት መጉባኤ ሕፃን የበኒአየይከውነ ሰላም ለይልናት ያልየሰናያት ልማድ ወገቢረ ምሕረት መፍቅዱ ማርያም ድንግል ጸብረተ ዘተነብዮ ጀጋዬ የረሰስና እንዳልጅ ኢየሱስ ክርስቶስ ማርያም ድንግል ዘገነ ሲና ባሎስ
ማርያም ድንግል ለስነጽች ብቱላቲ ሰላም ለሀገች ቤተሌዋዊ ሰው ያነጸች ተወይሰገኒነ ማርያም ድንግል ወጥመታተ ህብር ወምድራዊ
ኢየሩሳሌም ቅርባ
በጸሎታዋ ሰውቀታ ወላዲተ አምላክ ለመነን በረከታ ዘመተ ክርስቲያን ቅዱስ ብለነ ተወተነ ቃርነው ሰና ሰማያት ማዕቀት ነገር መሳት ብለው ካናሉ አቡነ ዘበሰማያት ለቅዱስ ሚካኤል ሊቀ መላእክት ወእመን ትሁብ ወይወስዱ ወይሁዝ ዘእንበላይ መሰብ ከሚበሮ አምሩ ሀበሃሎ ሳሉ ለመልአክ ክቡር ሚካኤል ሊቀ መላእክት ወእንዝ ሰዊሃ ሀዘ ውእቱ ብእሲዕ ወይትማሃር ወአስተቆቱ በጥበብ ልቡ ሀበ ቅዱስ ሚካኤል ዘይብ ከመዝ ኦ እግዚእ ሊቀ መላእክት ቅዱስ ሚካኤል ተዘከረኒ በጸሎትከ እምቅድመ እግዚአብሔር ወአቢና ኢላን ወአድኅነኒ ወፈውሰኒ እምዝንቱ ደዌ እኩል ዘረከበኒ እስመ አነ በወርከ ነበርኩ እንዘ ይቀድም ተስካሪከ ተአሚነየ በጸሎትከ ወእንዘ ይብል ከመዝ ሰሪካ በአብል ነቢር እንዘ ይወድ እንግዳሁ ሰበኮነ መንፈቀ ሌሊት ሰበቅ ላሌሁ በብርሃን አቢይ ወነበረ ቅዱስ ሚካኤል ሊቀ መላእክት ወውእቱ ብርሃን እንዘ ይብል ከመዝ ተግስ ወሀወ እምዝንቱ ደዌከ
እስመ እግዚአብሔር ፈወሰከ ናሁ ፈወሰ እግዚአብሔር ወሀበከ ጤና ይትአብ እስከነዚህ ዳግም ወይትገብር ኃጢአት ከመዘዚአከ ይርከበከ ወዘንተ ምህረት ስምዐ ለሊሁ ወገሰሰ በልቡናሁ ወይቤሎ ተንሥእ ወሁር እግዚአብሔር ወፈወሰከ ወአርአየከ ወሰወነክሐ እምዋሙ ተንሥአ ወሆረ ወእበዩ ብርሃን እንዘ ያዕቆብ ለእግዚአብሔር አምላከ ቅዱስ ሚካኤል ሊቀ መላእክት ወተፈሳሕከ ፍቅረ በእንተ ዘያሃዊ እዴሁ በሰገድ ቅዱስ ሳይሉ ለቅዱስ ሚካኤል ሊቀ መላእክት ዘይሰጥ ወይዜም በቃለ ፍስሐ ወሐሴት ወሰበሪ ኩሎ ማሕየት ዘንድ ተአምረ በመንክረ አሐዱ አንከር አጸው ወአክበረ ለቅዱስ ሚካኤል ሊቀ መላእክት ወአብዝሐ ውዳሴሁ ወስብሐት ዜናሁ ወተአምሪሁ ወለሉ ተአምሪሁ ለቅዱስ ሚካኤል ሊቀ መላእክት ናይበሩ ለኩሉ ሰብ ወውእቱ ብእሲት ዘያሃዊ ይፈርሃየ ገቢረ ሰናይ እምቀዳሚ ወያጠል ገቢረ በስካሙ ከመ ሳይሩ ወሰኒዩ ለኩሉ አውረሃ እስከ አማዕረፈ ወበአ ውስተ መንግሥተ ሰማያት በስእለቱ ለቅዱስ ሚካኤል ሊቀ መላእክት ሳህሉ ምሕረቱ የሀብብ ስነ ውስተ ኩሎ ቤተክርስቲያን ለዓለመ ዓለም አሜን። ኢየሱስ ክርስቶስ ኢየሱስ ክርስቶስ በግር ጉዘቆ አይላዊ ካሊ አሚነ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ ለዓለሙ ዓለም አሜን። ከሰግለ መለኮትከ አንተ መጠቅ ከጽመተ
تسجد ملكوتك أن تترك سمة كما تكبر برهان وتستعمل مع التعبير علوم وده يكون كده بس سيء سويك سلسلة الملكوت وعلوم عند سجد ملكوت سارك المدر لبعضهم يقول ولا نسمع ذلك تعبير جوالي إما تحسس من ذكرى تصور الدلاء بحركة تتنفذ وأن تتعنس مسألة ساعة تماما ساكن من فتك جوال عليك بعد دمه مسلم بس سرعته أن النبي وعن مواضع عليه وهذا من أسئلة تسمعون بحمية سور بتكبر بيه مواقع ورجول وتسور حماة ساكن من فتك على المواقع أن بلدهم ستراعي ما يمسك محبين من الناس بأبيات مدعية تدلو تهتلو الناس مدعية تكتير من الكيانات وتكبر بكثير بدون تساس فساكن من فتك على إساءة إن بلا إساءة عليه سيكسيح ويقال جعلية إساءة أن تتعاكد وما يعدام بذلك اليوم بدون سماع الجو يتم الساعة بذلك نلاي ساكت لما فتك ذلك كلامي سماع عدام هو وروحي مستريح كلامي جابي وفتاني إفرادات مرزامي يسين فكرتك لنا غير مستريح كلامي ويتعقل رأي وعليك سيني يسيني ساكت لما فتك هو عادة كلامي يقول اليوم إنسان معلوم ذلك الفكر سينا ملاك تقدروا لي أقول يعني يوم الله يكمل بروح من غير حسن ومروه ساكت لما فتك الناس ومروه زي كده ويا بدل الفلوس يعني من هذا وسيلس وأحسن لسه وسافي وهذه هو الحديث المهم عام سلام النفس زي هو الحسن أمروا من يزيد الدين وعلى ودعني يسوع مسوس على رجال كان على من وسمع أجزي يسوع مسوس عليه سمع على ذي أبي هذا ما قلت وتحاول هذا اللي كنت ويبقى مسلسلات وأقوم ويبقى ولو أدل تون مسلسلات وكل ويبقى وتبتدي على مشروع السماء على دائما تجي أدو وهذا مكان تجاه وهذا وهذا البلد ويبقى مسلسلات وهذا هذا تجي مدو وتسوق مسلسلات وكل ويبقى كان يعني مسلسلات وبكذا هذا سبب على الأبواب وكمان الناس وعلى الإبداعات ويبقى هنا بقى كلام ونتسمى بجزء نبي داوود نبي الدكتور جاب يروح الاسم الديني شو سواء على وسمعت سمع على كل سمع ما عليه ما نعكس سواء عيشوا ما عليه كويس يقول كل البنات بعد تسويتو وبلت مدير قتول بزعرة أربع ساعات مع بلد بعض البلاد الأرجات عملت استثمار وعادت الذين يسوسون هذا السماء على الزيت والخمر هي سيد حتى حيث مقول أبدا وجدوا تميت في عليهم ولا بقوا سيد نقلت وسيد عكسية سألوا ربي عنهم سيد كان علم أمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ ዝንቱ መጽሐፈ ሥራተ ወመንፈረ ማርቆስ ሐዋርያ መካነ ማዕረግ አስቀድስ ዘአንበሩ መምህራን ሊቃነ ጳጳሳት ክቡራን መጋቢያን ምስጢር ወጣን ሃይማኖት ዘትናገሮሙ እግዝእትነ ማርያም ዘእልፈ አመትናገሮ በራእይ ወቦ አመትናገሮሙ በሕልም ወቦ አመትናገሮሙ በገሃድ ሁሉ ምንቱ አባ አብርሃም ወአባ ማርቆስ ወአባ ማቴዎስ ዜና ነገሮ ሰሃዶ ጽፎ መጽሐፈ ተአምራት ማርያም ዘከመ ተናገረቶ ወዘከመ ገብረቶ ተአምራት ወመጽሐፈ ወመጽሐፈ ሥርዓቶ ተሰጥቶ አባ ኪዳኑ አባ ገብረቆስና አባ ዮሐንስ ማሞቆስ ተቤራ አዳዚ ነው መሰለስቶ እስመ ክብርት እግዝእትነ ማርያም ወአልቦ ዘይከፍል ታሕተ እግዚአብሔር ወአውግዙ ከመ ኢያብጥሉ አምልኮተ ተአምራት እግዝእትነ ማርያም ወበኩሉ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲሃ አስተርዙ ውእቱ አመሰሉ ለነሐሴ ቅጽረታ ወአማስሉ ስድስቱ ስድስት እስከ ስድስቱ በዓለ በመንፈሳዊ ወልዳ አማስሉ ለመስከረም በዓይተ ሥጋ ለእግዝእትነ ማርያም ውስተ ሀገረ ጸደንያ ሀገረ መካነ ብሬና ወይትስሕት ትመስል ምስለ ሥጋ ወለምጽአት ጽንዓት እምኔሃ አመ ዕዝራ ወአሚሩ ለዘወር ወአመ ዕዝራ ወአሚሩ ለጥቅምት ወአመ ሰሉሱ ለኅዳር በዓታ ውስተ ደብረ ቁስቋም ወአመ ዕዝራ ወአሚሩ ለዘርጌ ዘካርያስ ወአመ አመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ ዕዝራ ወአሚሩ ለዘወር ወአመ ዕዝራ ወሰሉሱ ለዘገብር በዓለ ጊዮርጊስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወአመቶ ልብሰ ዘይተገብረ ከመሰል ወመንበር ይነበር ለው ቃለ አመ ዕዝራ ወሰሉሱ ጌታ ወአመ ዕዝራ ወእሱ በዘወርቶ በበዓሉ ወአመ ዕዝራ ወአሚሩ ለጥር ዕረፍታ ወአመ አስሩ ስሉሱ ለየካቲት ዘወሃበ ወልዳ ኪዳነ ምሕረት ለዘመን መስከረ ወጽዋ ስማ አመ ዕዝራ ወአሚሩ ለዘወር ወአመ ዕዝራ ወአሚሩ ለመጋቢት ወአመ ዕዝራ ወተስዑ በዘወርቶ ወአመ ዕዝራ ወአሚሩ ለሚያዝያ ወአመ አሚሩ ለልደታ ወለይሁዳ አማስሉ ለመስቀል ልደታ ወነደሰንም ጥይቆ ወቀማና ወቃውት አመ አሚሩ ለቁመት ልደታ ወአመ ዕዝራ ወአሚሩ ለዘወር ይትጋቡ በክርስቶስ ውስተ ቤተ ክርስቲያን እንትትሰመይ ደብረ ምጥማቅ ወይመጹ ምስራቅ ወምዕራብ ሰሜን ወደቡብ አህጉር
ويتعين به الندبات ومعرفات ومسكان وبعض الروح ويجوز به على الكل من إسراء وعليس كإسراء وعمس وعبيد وعبيد الساعة وتبريد أستريهم بزبط عمس وعزل بالإسراءات إسلام العيد ومساكان ومسمعيد ومسيحة وزبالات وكريستيان تبريد وبعد وبعد الساعة وبعد كل أمسراء وعبيد أمسراء وسمين وأمسراء وسمين وأمسراء وبعدها مستبدل أبي بعد وأمسراء وأمسراء وتبدل نزول وأمسوا من السنين بذلك وأعمال وكل فوز الأحيان فأمسوا من السنين بذلك وزورة وذلك سفيرتان أمسوا وأمسوا تاسيرها وأمسوا وأمسوا عاملين وكل بعد هذا زيادة مسلمين وكلهم عليهم ولا تعالى ثلاثة وثلاثة ويعملون إلا طول على المسلمين وإيه ووطن وإيه والعمل استعمال واستعمال والله تعالى تكذيب الإسلامي والقيام على ولا تعمق وكلهم سلوات وسعام وسمعت أمر عالم كل أول من الأرض وسجل لا جد زمان مسموم الليل بنو أو أنسلت ليفرقون ورود فيها سموم وكل رول الزراع وكل كل ويرى مستمد الإنسان اسمه كلهم يسمون بصحابة أمرها من زبدة معرفة والله تعالى تكذب ما لا أجد ما لا ولا يتعمل وهو سبب التداول وأنس مستمد الإنسان ومن السابق الإسلام كوصول صلى الله عليه وسلم ووجود وأسابيعهم وصورهم وأعزانهم وأرسلهم وباركهم الإسلام بسم الله الرحمن الرحيم أعوذ بالله أصل عليهم بسم الله الرحمن الرحيم ويكون عليها وأقول إن هذا الصلاة والسلام يسمع ممكن ما تعمل هذه الأمور ببعض أهل زيارات المساك وأهل السجل والزيارة والتعديل في الرسوم ويثبت سلسلة المتعوض بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك آمين بارك مساك بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك آمين بارك مساك بسم الله وولد ومنفس القدوس أحد أملاك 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 آمين بارك سمينا بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك بسم الله وولد ومنفس القدوس أحد أملاك آمين
ለእግዝእትነ ማርያም ውፃን ወንቱማን ለተስብቱ ለወደ እግዚአብሔር ወእጅ ይህሎቁ ዝናባ ጋር መረቱ ለክርስቶስ ሩማኑ ጉዛሙ ወውቅያን በሰይፈ ቃሉ ለጴጥሮስ ለጳውሎስ ወለነይ በሰይፈ ቃልነ ለአባን ጋር አባ ግብሩ ያን ጉዛኑ ይኩኑ ስመነይ ለሳይለ ስልጣን እዚያው ወንተዝ አውገዝነ ማሰር ለማሰር ዘኢይፈታ ወዘኢያክብር በዓላ ለእግዝእትነ ማርያም ከመውር ሰንበት እስከ ዓመ ይመጽእ በስባቲሁ ለዓለም ዓለም አሜን። ወዘሰ ያከብር በዓላቲሃ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ወይኩን ስሙ እስከ ለዓለመ ዓለም አሜን። ሰግለች ወወድሰች ወእግዝእትየ ማርያም በከወደሰች ዮሐንስ አፈወርቅ በቅዱሳኑ ዘይንተ በስመ እግዝእትየ ማርያም ቅድስት ድንግል ዘተሰብሖ እምኔኪ እግዚአብሔር ቃል ወወፅአ እምኔኪ በስመ እግዝእትየ ማርያም ወወፅአ እምኔኪ ኖላዊ ዘበአማን ዘሐሰሰ ለወልዱ ብሩክ ወሰወረከው ጸሎት በመትኮሱ በስመ እግዝእትየ ማርያም ድንግል እንተ ብእሲ ዘበትከ ማእሰረ ሔዋን ማኑን ተገደፋ እግዚአብሔር ውስተ ደይን በስመ እግዝእትየ ማርያም ድንግል ማርያም እንተ ቅድስት ተንሥአኪ እግዚአብሔር ዘየጻን በደመና ብሩ ወበአ ውስተ ደጅ በስመ እግዝእትየ ማርያም ድንግል ለአስተርአየ እምኔኪ እግዚአብሔር ቃል ዘያዕርግ በቅዱሳኑ በስመ እግዝእትየ ማርያም ድንግል ዘሰምረኪ ወልድ እግዚአብሔር
يتولد من قال زنسكلته ومزلعه ومفس قدوس تفسير زي مريم نقول أنت زاوية وأنا تفسير زي مريم نقول زاوية شلا ماني زاكر ما يتمت مناجم من الجنان بردوم سلام بيشوف زي مريم نقول زاوية شيء أملاك يتنسد مسيرة ما يسنجي سلام بيشوف زي مريم نقول زاوية شيء وسن زيدها وزيدها وستأيد وأنزل يتولد عن السماوات من الله شو سمعتي إنه أنا ذبلت من علينا في كل سلام نشوف اليوم أرام نقول اسم ربك وبس يا أبي مسجد سعيد وسعد من البلاد أقول وهيجي ليش إذا أتعودنا أمر على إذا كنت سنقول بكريم أرام ولا تعمل سلطة ولا كتاي عالم اسم كل اسم سال على معلوم أمين وهلا عمود أسيس بدبر أبان وكارس نسمو وعنس وبراهيك زيادة وبوتو وزلفة أستوكيو زدنا تسلم كل بكريم أرام ولا تعمل وتتناقروا كهذا اسم كونه يا بكرة فتفادوا ويتخني ناتيبو كلو هايلو وبعاتي إلت إنزالو واستبعتو مثل الرؤو وقالني نقص مثلهم برهان واستبعتو وكان أمثال دنجل انتباتي كنت كمنسر وصفات نبيعال إلى أخوة يوحنس وسللته وصواريو رجوه وزكوني منقص علوم سهم أنكر فتفادة وصبوه الإجابة صبوه ودرسوه الاستثناء تسلم بالوكيل معهم ولا تملك تستفسهم ليس لا أقوى صلاه وبركاته يعلم
አምላክ መንግስት
Yesus Kristus membela sekos sebagai apa kita harus kita yang saya naik sekolah negara ketua karena utuhan ikut beliau maksudnya kesesangan akan berkaya apa asal kaya apa asal kau ini ambil tanah kaya dengan asalnya tanah kau ini berkaya setelah sebutnya itu barakallah contoh semua orang yang bersekutu terhadap atau terbunuh Akhirnya belajarnya berfokus ke ayat Allah yang terwujud berbeda. Nazar akan berkata hadirin hadirin asal hamdulillah termasuknya membuka atasnya belajarnya nazar pun ayat kemuliaan hadir kudus awal dan kudus terhadap Allah terbunuh. Akhirnya belajarnya berfokus ke ayat Allah yang terwujud hari. Baal nazar harat nazar terbuka. Jadi Allah naik alam hadat terhadap naik sebutnya mesti baratkan seorang terbiak naik alam buat berangkawin harus operita. Nah kalau tidak belum sekolah Allah berkesempatan kamu, wujud Allah nabat tuh harus mahatkan berhadap mereka berharus ada naik mereka hadis saya lihat. Kemudian sebutnya mesti baratkan kamu berikan bagaimana wujud بنزارهم ونحاسبهم كل العطاء تبدلنا سرينا أحسننا يقرأ لنا كيف أمرنا نصار الله ونصر زامه وبيتا فنحن نصار لنا ولنا نقول لهم كيوم حدثنا وقوع عن الأول عني وبيتا نرسل كتاب أطاس دسور أطاس كيسوس دسور أطاس أطاس أولس دكتور أمرنا نلصق عن أساس نورس زمانات سلام حلونا أو بدا نوكر كأجر حقنا دكتور سلام حلونا صور سلام هذا أو بدا نلقى نلاقات بسبب الله تساوسهم يا قناتر أنا مستثنى أن دوت مجمع عن جنابك المحفظات وبأن توار زي بلاد سقامات سبوتنا نسكت أرجوتن حسناتن أرزاق مسجد ترسيان كم إمام زلوا كلهم ذكر مهمة ክርስቶስ أصنعهم وقويتا وقنا حيمان أسكني أمز موتو أبزاتنا ذكرهم نفسهم مس أورها مساق يعقوب أنور عناول كاب كل بدل مرجمن كاب كحدة كاب حسكا ممحل موجازن أحننا بخحدنة برخصنة مس كحدنة زوت حيوانات كاب مسنطار أحننا وقويتا طلبن حالي لبن مستوعبين أمرنا هربنا كل ساعة كاب فتحنا كل قبل سيطان كاب حنتي ساعة نزل على فسيرنا غم رحلت دورنا أو بيتان فقال كان تريد كان كل ساعة نفسنا هربنا سمعنا ونس كل قدسان سمعتات أرمن قصة سمعت أرمن صحافي ود صحافلنا بقيتنا يسوع كريستوس مسؤول نسمع قدسان مسكانا سلطانا وان زلكان لهم كل ساعة نزل على معلم أمين كداسية ملائكة تقبل لنا بركة على ولاية أمرك هذا نزل أبو نزل السماوات
ملء السماوات ويصلي لنا ذكر مسرته وجلسه وسمنا وعافنا وسلم وسلام كبير يا سلام سلام على يسوع كريستوس سلام ولداود بأمدارين أيام صاحب بطريق أمولد بيت مقدس كما أوتوا كما وأو قربان الحق تبرك زاب على اسمك القدوس ويكون ودعت أويه وفديه فدا سنة مزا ألم وزي مسألم زي نوزل فنول آدم آمين كرسوس أملاكنا زب آمان زينة زلورك وسكك بابا صوك بكانا بقليلا مبارك لهم لما يويني كما هو رسيل زكوين ويزيني باركو كدسوان صو يكون لحوة سنة وسكانه وكل جزء هذا مسلم أول القدس وملا وين تسيك وهاسيت بالبنا ونفوس ونقل القدس بيزين وزفن والعلم علم آمين بس هو تعب ولك ليس جندك على الأمان آمين بروك اختيار على كل المملكة بروك والجوهرة والدم مريم تسلم كل من هجزيان بروك من فسد بوزبراك لتصدق من كلنا بروك اختيار على كل المملكة مريم تسلم كل من هجزيان كان زمان الكسر نار زكاة مسوات تقبل مسوات أمور قبول وقسي قبل كان داسي ولا مسوات أوراق تقبل داس تقبل أملاك داسي مسوات تقبل قبل ناس مسوات تذكرنا بيقظة مطلع እግዚአብሔር ቃል ወመዝዋት ማንቁርባን ካሁን ሁሉ በዚህ ቀበል ቃል ወይ ተቀተለነ እንስበረው ወይ ተቀተለነ እንስበረው ወይ ተቀተለነ እንስበር በፍርሃት እግዚአብሔር አዘዘልና ያቀና ተጠው ንበል
እግዚአብሔር
ክቡርና ለዘዝወን ዘብሎም ለተማም ዝማት ቀበለሎም ሁሉ ግብር ከስልጣን ዘለው እግዚአብሔር አምላክ ነው። وفي كامل بس كنت زاد قالوا بس كنت تقبل تعرف كلهم حاجات وقعد كلهم تعرف كلهم حاجات ما يقعد كلهم كل الجونا وزاد بس سألهم زي ذاك الناس عن صور رسالة قال قال تعالوا تحت تسلم كل ما ستعمل تكيفهم قاسون وإذا ساس قال لك تبغى جام كذا كمان قال من كذا لازم قال كذا وتناسنا بتادين أبيادين هذين هذين دائما تروحون قال قال نزول خمس مرات نزول كلهم لنا أدرنا قال لنا مقدم الأسناد رجل الله ما زرعنا وزرنا وإذا بيتنا بقول كيف لنا مسجد تقول كل بعض بيقول وانا مسلا ولا تساعد ولا كلا سبحان الله كرامه وروا كذا ولا متدعى كنا سجدنا باركنا مسجدنا سكرنا وسوام صاحب ما كذا نبينا لهم هذا كلام ثاني Guru Bhai, Amari, Guru Nath, Guru Brasil, Karna, Adam Jas, Nanda, Roma, Kujan, Karna, Rasu, Amusan, Karna, Varna, Rasul, Subhara, Pansal, Marco, Guru, Jandela, Navi, Zali, Jalu, Kumasan, Rupan, Yaman, Kulon, Minus is home, Karna, يا من تعالى قبلنا تسعد النساء وسكان كم سلام من علونا آمين نسبنا لنا بالعوان علونا آمين زعمت جمعنا قبلنا بسكت سحبنا من عبرنا من علونا آمين يا رب جمعك سنعد كرمنا من تجسنا وساسك من علونا آمين يا رب سبحانه وتعالى تقتصاد من عبد من علونا آمين نسابا تذكرنا ونسم الكريم من تغلنا عدوهم لنا من تراكنا ولكن من علونا آمين
زلاكم سمعت لكم بتوزيع تبنى من توسان سمعت لمنادونا ورسولكم عليه وذكر بذكر الكفر عن بذكر سنة وتنسى من مزيد يدعو زمناتم بنا عند رسالك أباسنا أبا بيدروس من توجب أباسنا بقولس لمنادونا زيادة نايتين السلام كواتم غير حقا تلاتم براتم تسعون تجون تاكوكم جمود ما قبل من تغساو سلمنا دونا زيادة كتب بخناكم رسولنا غورهم سامو قولهم كسكر من تجاقنا لمنا دونا زيادة بلد ملكم كتب بخاكم من تدرادة تجاقنا تناقض مساحة المسابلات لمنا دونا زيادة زمان سيما زادة كم بسكت سام بن حدر زمان قبل من ولا أمر لا سيبل من أبونا زيادة رمي بكلنا كوم نكسابة ولدنا والدنا بخون سامون ما قبل من تراكل من أبونا زيادة عسل عسى قوم من توسع سلام من أبونا يزنا ولا قلوب زيادة بتوعنا ونكوم من تزرعنا من أبونا زيادة سنة عندنا عذابهم المسرائين كذلك تدقتهم بعد كل السلاسل عظما عند حد الساعين من أبونا زيادة رواه من سلامكم من مكة عمكم حضرنا من أبونا زيادة صلاة دومكم من مكة سوسدان من أبونا زيادة نفس تسبعون الشمس لتغطي متحسن قائلون تقول عليهم من أبونا زيادة الذي كانكم ورحمنا من ذري خاف سلامكم وسومنتم بحرم يسوس رب السلام من أبونا زيادة من نعلو تسسامكم من تتم أسمان من أبونا زيادة التي مهرقكم من تفسنات بيات من أبونا زيادة كما سويت ولكم تسرات من أبونا زيادة لنوالي وسويت ولكم من أبونا زيادة تحسكم الملككم وسنكم من تسسد سبات من أبونا زيادة الموضوع سمرم تقول لكم من تحمل من أبونا زيادة نعلم بذاتهم تدعوا بسيدك سانس موزوات من أبونا زيادة الملك حسوك فتورا من لتمرسك وسمعتكم ومن تسوات العبوداتنا حوالنا من أبونا زيادة سنوات الإسلام سنة من تسلام من أبونا زيادة أبلك ساوسر معهم بلمت من أبلك من أبونا زيادة المدرس الأساس من الإمام من كلام كل نفس من السلام لنا من أبونا وأنا بس كل سدس لدينا سكوك عابين سموك المكان سر النبي تعالى الناس سرنا سميع وكان جاهل ولا كريم لا تنم تنسى
Paulus nasuarumi ada klite kakak 17 Syawal.
ፍርዲ እግዚአብሔር በዓል ኣታን ካልእ ትፈርድ ሰብ ንስኻ ዝኾንካ ኹን በቲ ንኻልእ ትፈርዶ ንርእስኻ ትኹንን ኣለኻ እሞ ነቲ እትፈርዶ ዝትገብሮ ስለ ዘለኻ ምኽንያት የብልካን። ንሕና ግና ኣብቶም ከምዚ ዝገብሩ ግቡእ ፍርዲ ኣምላክ ከም ዝወርድ ንፈልጥ ኢና። ኣታ ኣብ ልዕሊ እቶም ከምዚ ዝበለ ዝገብሩ እትፈርድ ባዕልኻ እውን ከምቲ ግብሮም እትገብር ሰብ ኣብ ፍርዲ ኣምላኽ ትመልኡ ዘይመስለካ ወይ ከዓ ሃብቲ ህያውነትን ትዕግስትን ዓቕልን ዶ ትኒዕ ኣለኻ? ህያውነት ኣምላኽ ናብ ንስሓ ክመልሓካ ከም ዝኸዶ ኣይትፈልጥን ኢኻ። ግና ኸ በትርኻ በቲ ብንስሓ ዝዓበየ ልብኻን በታ ቁኑዕ ፍርዲ ኣምላኽ ዝወረደታ መዓልቲ ቁጥዓ ንርእስኻ መቕሰፍቲ ትእክብ ኣለኻ። ከመይ እግዚኣብሔር ንነፍሲ ወከፍከ ከም ግብሩ ክፈልጥ እዩ። ነቶም ሰናይ እናገበሩ ግርማን ክብርን ዘይምሙማትን ትዕግስቲ ዝምነዩ ናይ ዘለኣለም ህይወት ክቦም እዩ። እቶም ንዓመፃ እምበር ንሓቂ ዘይዘዙ ፈተውቲ ርእሶም ግና ቁጥዓን መዓትን ክወርዶም እዩ። እከይ ንዝገብር ዘበለ ኩሉ ሰብ ስቃይን ፀበባን ክወርዶ እዩ። ቅድም ንኣይሁዳዊ ከምኡ ከዓ ንግሪካዊ ሰናይን ዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ። ቅድም ንኣይሁዳዊ ከምኡ ከዓ ንግሪካዊ ከመይ ኣብ ኣምላኽ ኣድልዎ የድልዎ። ሕጊ ሙሴ ምህላው ኣየፅድቕን እዩ። እቶም ብዘይ ሕጊ ሙሴ ሓጢኣት ዝገብሩ ዘበሉ ብዘይ ሕጊ ሙሴ ክጠፍዮም፣ እቶም ሕጊ ሙሴ ከለዉ ሓጢኣት ዝገብሩ ዘበሉ ከዓ በቲ ሕጊ ሙሴ ክፍረዱ እዮም። ከመይ ኣብ ቅድሚ ኣምላኽ ገበርቲ ሕጊ ዝዓበዮም ዝፀድቁ እምበር ሰማዕቲ ሕጊ ኣይኮኑ ዝፀድቁ። እቶም ሕጊ ሙሴ ዘይብሎም ኣሕዛብ ነቲ ኣብ ሕጊ ዘሎ ብባህርዮም ተደሪኾም ካብ ዝገብርዎስ ንሳቶም ሕጊ ሙሴ እንተዘይብሎም እኳ ንርእሶም ሕጊ እዮም። በዚ ከዓ ንሳቶም ሕድነኦም እናመስከረሎም ሓሳቦምን ሓንሳእ እናወቀሶም ሓንሳውን እናደገፎም እቲ ግብሪ ሕጊ ኣብ ልቦም ፅሑፍ ምዃኑ የርኢ ኣለዉ። ስለዚ ከምቲ ኣነ ዝሰብኮ ወንጌል ዝብሎ በታ ኣምላኽ ብኢየሱስ ክርስቶስ ገይሩ ንሰብ በቲሕዎ ሓሳባት ልቦም ዝፈለጠላ መዓልቲ ከምኡ ክኸውን እዩ። እጀራቱም ሀብታማት ጽኑ በቲ ዝመጻኩም ዘሎ ኩሉ መከራ ዋይ እናበልኩም ኮይኑ ሃብቶም መሽምሹ ጥረምቱም እውን ብልዒበልዎ ወርቁምን ብሩርኩምን መሪቱ እቲ ምምራቱ ከዓ ይኮሰኩም እዩ። ኣብዛ ሓላፊት ዓለም እዚኣ ሃብቲ ስለ ዘሎ ዝኣከብኩሞ ድማ ምስጋኩም ከንካሉ ክበራ እዩ። ነቲ ንስኻትኩም ዝገደብኩምዎ ወለት እቶም ብሩኩም ዝዓፁ ዓየይቲ የይብሉ ኣለዉ። ኣብያት እቶም ኣሰብቲ እውን ኣብ እዝኒ እግዚኣብሔር ጎይታ ሰራዊት ወፂኡ ኣሎ። ኣብ ምድሪ ሃንቀኩምን ጥዒምኩምን ከም ንመዓልቲ ማህደር እውን ገዛ ርእሱም ኣስቢብኩም ኣለኹም። ነቲ
فرحت زخيل صادق سببون كنتمون كتكمون ما ساعة ساعة ويدا تعبس على ستاي نتيجة خلول كلمة سويا أخزان ما يسعى سبعة تسعة زرقون كان جارك رأيه وسؤالكم كمساعد بتاعس إذا تعبسوا القوم أصلا أحواله كيف تردوا أمن حدثكم كيف تردوا الله تفرد يا أخي توبيوا أسمع هذه الساعة سلام كم مقالة تركسن وتوسم زاغر سزار ونبيع أرايا يبونكم መሰረተ ግላቡን ቃናዋላ ስለምንስ ጉርዘና አዋራት በሆነ ሙስላትና ስለክርስቲያን ሆነ አብራትና ኤርትራን ነው ጋብረው ፕሮጀክቱን ያህልወና አሜን ኑራዋራት ባራፍ ለተ ካሳላሳን ሸዋት ስጋውስታል ሾዝ ሰምዑ ልቦም ተወገ ሞ ጴጥሮስ ነቶም ካልኦት ሐዋርያትን አቱም አሕዋትና እንታይ ንግበር በልዎ ጴጥሮስ ከዓ ከምዝበሎ ተነስዑ ሕድገት ሓጢኣት ምንቲ ትረኽቡ ከዓ ነፍሲ ወከፍኩም ብስም ኢየሱስ ክርስቶስ ይጠመቕ እግዚአብሔር ዝህቦ መንፈስ ቅዱስ ከዓ ክትቅበሉ ኢኹም ምክንያቱ እቲ ተስፋ ንኣኻትኩምን ንደቅኹምን ነቶም እግዚአብሔር ኣምላኽና ጽውዖም ዘለዎ ኣብ ርሑቕ ዘለውን እዩ ብኻልእ ብዙሕ ቃል እውን ኣጸቢቑ መስከረሎም ካብዚ ቄናን ወለዶ እዚ ደሓኑ እናበለ እውን መዓሎም እቶም ሽዑ ነቲ ቃሉ ዝተቐበሉ ተጠንቁ ነታ መዓልቲ እዚኣ ድማ 3,000 ዝኣኽሉ ኣመንቲ ተወሰኽዎም ንሳቶም ከዓ ብትምህርቲ ሐዋርያትን ሓቢሮም ብምንባርን ብምቁራስ ጌራን ብጸሎትን ጸኒዖም ነበሩ ብዙሕ ትምህርትን ተኣምራትን ድማ ብኢድ ሐዋርያት ተገብረ ኣብ ኩሎም ከዓ ፍርሃት ኮነ እቶም ዝኣመኑ ኩሎም ብሓባር ነበሩ ዘለዎም ኩሉ ከዓ ብርኪ ነበረ ንሳቶም ከዓ መሬቶምን ጥሪቶምን ሸይጦም ንኩላቶም ከከም ዘድልዮም ይመቕልዎም ነበሩ ኣብ ፅባሕ ኣብ ቤት መቕደስ ከየቋርፁ ብሕብረት ጸኒዖም ይእከቡ ነበሩ ኣብ ኣባይቶም እንጀራ እናቆረሱ ከዓ ብታሓጓስን ብብሩህ ልብን ኣብ መኣዲ ይሳተፉ ነበሩ ንኣምላኽ የመስግኑ ነበሩ ኣብ ቅድሚ ኩሉ ህዝቢ ድማ ሞገስ ነበሮም እግዚአብሔር ከዓ ዝደሓኑ ዝድሕኑ ኣብ ፅባሕ ናብታ ማሕበር ይውስኽ ነበረ ናይ እግዚአብሔር ቃል በለ ዓበየ እውን ተላዓለ ቅድስታት ቤተክርስቲያን ስመዳላይ ክርስቶስ ኣብ በዝሒ
وكلهم اسمك استغفر الله فعلم ولا زكاة كذا تاوى مهنتك ونحن نزكيون سلك ونسبك عافية ونرسلنا جلوع من رستهم ولما قلتهم نهر بحنا وهم نتلو الآثر وصدقنا وكل زيادة مسكهم ونقعد وكرم ونكون كفلا سيهم وستعملك سنعي فأملك والكبار بذكرسان كقدس صارك وبارك لا إله إلا أمريتك وعظها لذاتي أعتد وأين أنت تكلك بمعنك قدس بيسوس كريستوس دوت لكم سيوم تنمس قدس بات وإنجل مطلبون والعلم علم أمير وقيام يرامنا مسويت أبنا أبراهام تقبلك أبني صاحب وتبجح لهم بالكعدان ودورت هالو وبيتا فمو مسويتنا نظام أتعطانا تقبل أبن ودما تسهل كان وحلقان كالعلي الآخرنا كالكل سيو كما حدياتنا نصحك كبرنا أمور ترزا أبننا نسهلنا خمسكنا خنقلك لك عنا كبرنا بخل زمن هبتنا وحق بنسهلنا وإنا ودستان وحابسن كنقلك لك عنا ቅድስት ዝኾነት ሓንቲ ቤተክርስትያን ዘክብራ ንሕነት እንልምነኪ ክብር ተመላኺ ብዝተቆመ ግዜ ድንግል ዝኾን ክብራይት ኣምላኽ ኣደ ክርስቶስ ደስ ይበልካ ሓጢኣትና ሲበልኪ ብሓቂ ናይ ጽድቂ ብርሃን ኣቡነ ክርስቶስ ኣምላኽ ትወለድክና ደስ ይበልኪ ሰማዕ ሓደት ገብረልና ሓጢኣትና ሓርገና ጎይታና ለምንልና ቅድስት ኣምላኽ ኣደ ክርስቶስ ደስ ይበልኪ حاجاتنا حاجاتنا نقول صوت دخلنا
ክርስቲያን ወኩሉ በረከት እግዚአብሔር ነው ይባርካ ይለኩልና ወይ ቀድሰና በኩሉ በረከት መንፈሳዊ ወደ ስርዓተ ነፍስ ቤተ ክርስቲያን ቅዱስ ወረድ ተመላክ ቅዱሳን ለይ ከነለቱ ራቱ ራአት ወጥረስ ይፈው በኩሉ ዜ በኩሉ ሰዓት ዘኑ ዘበኖላ ለማለት እግዚአብሔር አምላክ ነው መድኃኒነ ወበረከት ሰብ አንተ ወብዙ ዘፈነው ቆምና ረከ ቅዱሳን ወላ ካኒት ወላ ዋያት ከምሳት ሙስተኩላት ናለ ከመይሱ ሆይ ማር ወንጀል መንግስት ከወይፎ ኩለ ነው ኩለ ማረን ዘው ኩለ ህዝብከ ወይዘኑ ምስከረከው ወአን ከማለም ወይዘኒ ዚኖ አምላክና ወመላ ለነ ብርሃነከ ወስከከው አብርሃም ታልባይና ወሊና ወረስከነ ድዋን ስማት በጥራት ቃለ ወንጀል ከቅዱስ አፖለን ሰም ባህቱ አላህ ንበርከ በከመ ሰማይነ ከመሆን ይስራኤል አለነ ወሪሰና ዲንተ አሐድ ሰላሳው ስሳው ምተ ከምትስራይ አበሳነ ለህዝብ ወርኩን ድዋን ለመንግስት ሰማያት ብሩክ እግዚአብሔር አባተ ኩሉ ዓለም አምላክ ወብሩክ ወልድ ዋሕድ ተወልደ ማርያም ቅድስት ድንግል እምዳንተ ዚአነ ወብሩክ መንፈስ ቅዱስ ጰራቅሊጦስ መስኔ መስቀል ኩልነ ወንጀል ማቴዎስ ረድዋ ወሪያ ሁለት ዜና አምላክና ወላዲነ ኢየሱስ ክርስቶስ ወንጀል ማቴዎስ አራት እስራን ክልተ ዓሰርተ ክልተ ሰማንያ ሰላሳን ሸሞንተ ሰባተ ሽዑ ገሊአቶም ካብ መምህራን ሕግን ፈሪሳውያንን መምህር ካባኻ ትምህርቲ ክንርኢ ንደሊ ኣለና በልዎ። ንሱ ግና ከምዚ ኢሉ መለሰሎም፣ እዛ ቁርኣትን
ዘማዊትን ወለዶ እዚኣ ትእምርቲ ትደሊ ኣላ እንተኾነ ብዘይ ትእምርቲ ነቢ ዮናስ ካልእ ትእምርቲ ኣይወሃብን እዩ። ዮናስ ካብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነብየ ብስብከት ዮሃንስ ተንሲኦም እዮም እሞ ብመዓልቲ ፍርዲ ነዛ ወለዶ እዚኣ ተንሲኦም ክፈርድዋ እዮም እምበር ካብ ዮናስ ዝዓቢ ኣብዚ እንሆ ንግስቲ ኣዜብ ጥበብ ሰሎሞን ክትሰምዕ ካብ ወሰን ምድሪ መፅያ እያ እሞ ብመዓልቲ ፍርዲ ተንሲኣ ነዛ ወለዶ እዚኣ ክፈርዳ እያ እምበር ካብ ሰሎሞን ዝዓቢ ኣብዚ እንሆ
سلسل وناسس ونارك ومذكر يا سري تذكر هذه تذكر صليو بعبزاتي بنغرسيان قدس ومعيان أقدمنا خمسة قرنا نهلاوي محناسي بهلو زمنات اللو ينبر مجمرتا مفصم ثانية بلون زيت فبرهان الله أبو مغرب زغل يربون فتا يكون سلسونا يكون يوسقون نزل عالم زنب الحاد بين ينبر زي بالسورة يكون ننتهي أبوريهم بنياتهم بالقسرين ينام مسجزا كلنا بلو كل فترة أنزل له يكون وجهنا نملكنا من حين يسكر سوس زياء حاليو عالم كيف تدرس تولي ولا نسوم على زغون كل سراوي سميتان سدانا تستدرن ندحروا زمن سبخو وزبغته زي سواي كابت سنقل ما يمسك زلبس بزي حاجات بسان كم سبع بي أبون حسد أجروا بمجهز بسلام كرام استدعوا بلمساسي معاتك متان تفيدن سن نفس الأخو أبونا سمعت على قلب يوان عيد غمته كواب سلسن عالم وزد حنن نسابين مسود هلوز غلب لابلك اسم فسفل السهل ناكسي أبي سمدر وحلو فترة نسوكم سغل نزربون يوم لدبن نايس قاي ونفسكنا وحلو قدس نسثني عن ناس وسول نسوكم سغل مولاد الرسل زي ولهم سغل النمهر زيابيرنا داون يوان زخوز حني الفقيرو بيوم بار أبزاس كان مسكا زيت موز زيت مسوس نفس خمسلاتنا نستوعب نحن أسبقنا الحصات يوم نطم زلوتو كل كبرهم كل فلام حكم فاسم نسيب كمون ساتقان حتى أنسد نسوة تسعيم خان آمن كل كاكم كلس بالجير معت فتغن زلون آمن لكن نغاكر سوسا مخانو قطع سسكن زيولنا بحق سبسخون اكتياري قاريب نايا أمريكا تنابي مكتباسا وستياري فتعلم زوكولا نسيد وماركولا وتعجم وماركولا يدني وذبني وذبني زوكولا نصهالي صاحب قربان وزيب ونمصاري كما يعيب ساتم ونقض تدلو لسيطان ولا ملاكيو دوات المسل وزو وستيرين أنا تبوت المسيح ربك ما أنصار من دولة مساعد أمامي كما أنصر لما كلكم ودولتكم لما قربكم أبسك هو والذين يسوس كريستوس ألبت هالكم لتبطأتكم من يوم صدق عليكم عتاتكم من قبل ولسكم كاميان لك عليكم سنتين وأنكم سلام سلام أولي يسوس كريستوس سلامك حبتنا مروزا ساكر زندق على كسيس أو ساكو سناكر أو سكون بكي وسيسك لسان لأمرو تبقى مولي يسوس كريستوس وأنسى سياري وينتبرك وكمين تسريت عجل سادك النبي لكم هاي زيادة
ዘላቆ ለሰብእ እንበለ ሙስና ሞተ ዘመአከዳሚ በቅናተ ሰይጣን አሰብከ በመጥፋቱ ለሕያው ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወመላእክተ ኩላ ምድረ ሰላመከ እንተ ሰማያት እንተ ባቲ ሰራዊተ ሰማያት ይሴብሑከ እንተ ይብሉ ስብሐት ለእግዚአብሔር በሰማያት وتذكر كيف تلبس متورس يعني لو كنا ندلو على كون أمام بنات الإمام معك بزاز አቤተ ቁርባን ዘእግዚእነ አምላክነ ወመድኃኒነ ኢየሱስ ክርስቶስ በረከተ ጸሎቱ ያደርግልን እንደ ክርስቲያን ስለ ኩሎሙ ሰማዕታት ዘጽራይ ቁርጣን ለዓለመ ዓለም አሜን። እግዚአብሔር ለኩልክሙ
نحلنا نرزل وانتنا الحادي أسود غنقل زي سعيم ما يرسى ويحلنا زغل سبن كله يغلب سمانا سهل زيزبن كله يوكل أبتزاز يسوس تبرين كله يكركل نبي أعزب على كله كما كله أدرسي المسؤولين في المسرعين فاعين عاكا مع الزيابير دم مسؤولون بتكريسيان مسعبون أقرسام الأخزرين نبعنا أبسوزلو نفسهم فمرقاتهم سبندكم أنسوه بدل بسيطكم يتذكروا حالكم أمسوا صايبون كيولو أسوالوا الزيابير ديربنا مالعلوهم نبي اقرب لمنعني ثيوات ሀገርን አንተ ወተወር ገጻት ካንተ ሰው ለስልጣን ሰው ለለት አንተ ወጡ ገጻት ካን ተስዋሁ ለስልጣን መርሶሙ ለለታ ወቁብራን ፍጹማን ወልደ አምላክ ያው አብርዳር ነው ዘይጣት ጸጋታ ከተው ጽናታ ነው ወይዳይ ማለት ዘይሰነ ወይዳይ ተስፋ አይኖርም በዛት ተተናመ ከመዘል ተወርዶ ጻነ ነውና ጉልት ከዚያው ወኩሉ ይዝከታ ከሰቡት ያ እግዚኦ
Abba Bedros ወብፁዕ ጳጳስ አባ ጳውሎስ ዚአቆቶከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ጸጋ መንፈስ ቅዱስ ናሆን አልአፍና ቅድስት ቤተክርስቲያን አፍለቀታት በምህረት በሃይማኖት ከምዝረሓቡ ዝበለና ብእምነት ቅዱስ ስላሴ ክሳዕ መወዳእታ ስናሰስበና በጎይታ ኢየሱስ ክርስቶስ መፅሓፎም ህዝቡኻ ሓዮም እሞ ፈሪሶም መገሻ ንዝኾነ ኣቦታትና ኣሕዋትና ብቁሉዕ መንገዲ ሓዮም ብሰላም ይብቃዕና እናበጦም ብለሶም ነፈሳት ሰማይ ይባርኽ ከም መጠን ፀጋኻ ናይዚ ዓመት እዚኣ ክረምቲ ይንባርኽ ኣብ ገፅ ምድሪ ዝኣዘወትሩ ሓጎስ ተድላ ዝበለና ሰላም ካጽናዓልና ኩሉ ግዜ ንዓና ሰናይ ክሓስቡ ንጉስ ንዓት ሓያል ዝኾኑ መለስ ኩሉ ሰብ ኣብ ቅድስቲ ቤተክርስትያን ካብ ዝእከቡ ሊቃውንቲ ቤተክርስትያን ሰላም ሃብ ወኣምላኽና ንነፍሲ ወከን በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብኾነ ሃይማኖት ንዝሞቱ ንዝዓረፉ ነፍሳት ኣቦታትና ኣሕዋትና ሓትናን ዓይረብ ክርስቶስ ኣምላኽና ኣብ ኢየሩሳሌም ዋግኦም ፀጉሮም ብዕጣን ብቁርባን ብወይኒ ብሜሮን በመብራህቲ በመጋረጃ በመጽሐፍት ክታባት በአቁሑ ቤተ መቅደስ ዝሓልዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ተሓራሓሎም ኣብ ቅድሚ መኽርህ መደንግፅን መንበርካ ምስዋት ዘቕረቡልካ ኩሎም ተቐበሎም ዝተጨነቐ ሰብነት ኩላ ኣሐጉስ ብዙሕ ማእሰርን ዝኣስሩ ኣብ ስደትን ኣብ መርኮን ዘለዉ ብመሪር መግዛእቲ ንተታሕዙን ኣምላኽና ብምሕረትካ ኣድሕኖም ኦሞም ኢየሱስ ክርስቶስ ናብኻ ኣብ ምስልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያት መንግስትኻ ዘክሮም ንዓይኒ ሓጢአተኛ ባርያኸም ዘክረኒ ኦጎይታ ህዝብኻ ኣድሕን ርስትኻ ባርክ ባርክ እግዚኦ ተሳሎ ሊቃነ ጳጳሳት ወዲያቆናት ወክሎም ህዝበ ክርስቲያን حوص على إيرساليم سمعت اليوم لسلطانات على السماء وإلى أكاس وسوات من أرض أصبت مهنات ستبك ونوزن قساء زيس كل بعيد ويملك وضرق رسياك والبك يسوس وهزر ذكر وانت ملاكته التنا برات زرق على كذلك وتقولك وكذا
محمد أمان يعدن الله وقل ولا يهود ذكرنا بقبض اسمع نقوم كلمك ولك نتهم وتزنتم انا اتذكر سبعات جون سلكت جون سوى بعد كم تفن مقدسه قدسه وهذا اللي وزنتو هرس ولا إله سوى رسيوس وهو دمو يزينه وأماتنا ولادنا يسوع كريستوس هذه ناكر لذة جنتا أقدر سلالة سلاسة في أبي يسوع كريستوس ولا كنوز رات ولا سكرت ويسوع
መንፈስ ቅዱስ ሰናየ ለለጸጋ ከሰተ በስም አምር ለለጸጋ ፈውስ እቀብ ለለባይለ ልሳን ሰቡ አሚነ ዘቀምሳን ተሞሩ አርጥ ለገቡ በቃልከ ለጽሉ አለን ማዕስበ ሐወፅ በርሞታ ተወቀብ ለሃይማኖት አረቡ ተወቀብ ሀበነ ለነኒ ክብለ እግዚኦም በኩሎም ቅዱሳንከ ሀበነ ኃይለን አስምከ ወሙንቱ አስመርከ ዘከረ አየ በለሰ ወቅዱሳን አበን እግዚኦ ለኩለነ ቅዱሳት መንፈስ ቅዱስ ዋይለ ወፅና ሃይማኖት በቅዱስ ልሁት ያከነ ቅዱስ ወሁቁከ ኢየሱስ ክርስቶስ መንፈስ ቅዱስ Go
ዘኩሎ እግዚአብሔር አብረ እግዚእነ ለአገን ለከ እግዚኦ አምላክ ዘትነብር ዲበ ኪሩቤል ወተዓርፍ በልዑላን ቶታን ተአምር እስመ ውእቱ ብርሃን አምላከ ወዘተዓርፎ ለዓለም ምስጢረሁ በዲበ መስቀል ዘንተ አርአይከ ፈኖ ለነመሃሪ ወቅዱስ እንቲአከ ስልጣን ዘወሃብኮሙ ለሐዋርያትከ እለ ይጸለዩለከ በየዋህተ ልብሁ እለ ያቀርቡ ለከ መዓዛ ሰናይ ወበእንተ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘክሎ
التي قومت يساكموا سيروا وبيتا كل عالم زحزكا እግዚአብሔር አቁስልና ስናን ስጋናን መንፈስናን ትሁስ ንስኻኻ ማብዓል ወድኻን ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበና ቅፅሪ ምስኻኻ ቀውሒኻ ኣብ ርእስታ ቀውሒ እዚኣ ንቤተ ክርስቲያን ናይ ካህንፃየ ናይ ስእሊ ኣፍ ደገታትን ኣጋንንትን ከጥፍዋን ከናውፅዋን ኣይክእልን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝፈትሐ ኸውን እዩ ዝበልካዮ ንስኻኻ ሰውእትን ኣንስትን ባረካ ኩሎም በብስሞም ቃል መንፈስ ቅዱስን ዝተበርሑና ፃን ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኾም ብፍልጠትን ብዘይፍልጠትን ተበደልዎ ጎይታ ነዞም ኣገልገልትኻ ኣቦታተይ ናሓተይ ናትኔኻ ሓለዎም እንተማሕፀኖም ከምኡ ከዓ ሓጢአተኛ በደለኛ ንዝኾንኩ ንዓይነት ትሕት ባርያኻ ብሓኒ ቅዱስ ቅዱስ ኣቡነ መንፈስ ቅዱስ ተበርሑና ፃን ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቓል ባርያኾም ብፍልጠትን ብዘይፍልጠትን ومحاري بعد بزر مهرت مذكر صدقنك أملاخنا ناي عالم حتى ترحق ما يسوتنا استنباطك مسعوم تقبل ناي زلالم هو البرهان كوني أبرهلهم أقويتا قبل حتىاتهم حدق اللهم نسخانه ومذكر صدقابوهم يابير أملاخنا بعد بزر مهرت معادك ترحق مهرتك زبزع صادق معين باريغا حتى إسرائيل لأن كلهم سوتنا استنباطك كون كاب بدل كاب بركونا لحنا أقويتا بنزاروا بنصرحوا بنحاسبوا كلنا عقاء تبدلنا كحدقلنا سريتنا نحسيرنا يقرب لنا زيادة أملاخنا نستغالوا ونقصر خابوا وبيتا تفتحنا الناس أضوطنا نقبلنا نقول للتغاوي ونحيم حتى تنيا نصرب عين أكل كريها كلهم لأكاتب بيتم البيس وبيتا نرسل أبا بسوء أبا بيتروس ذكروا نمسوا أباس أبا أولوس ذكروا أملاخنا نمسوا حمتات وإجتمنات المسلمين سلام حلونا أو بيتا من قرية أملاخ حلوه أو بيتا نلقى باباسات نلبس باباسات كساوس كبيرة كنا زنانا كنت زنان بلت المزمران لنا كنا منكوسات ولا أن طوار زي بلاد زخانات سوتنا نستل حركة وتنحصانات أزار مسيبة كرسيان كأقلنا نزلوا كلهم مجموعات ذكرنا تبرسنا صنع يوم أو بيتا بقولنا حيوان الصنع من الموضوع أبوتنا راتنا ذكرهم نوسم سأبعين سأقعي قضان بر معنا من كاب كله بدل مرقم كاب كحدة كاب حسيقان محل ودازنا إننا بقحدنة برخصنة مستحدنة لوت حيوانات كاب مسنبار إننا أو بيتا سبب الحيل اللي مسوعنا عبران هبنا كل ساعة كاب تبرعنا كل كل سيطان كاب حديث الساعة نزل على مسلمنا خمحك ورنا أو بيتا فقط كان اللي كان كل ساعة مفسم هبنا سمنا ونسكلهم قدسان سمايتات آمون قصة سمايات آم مصحابي وصحابنا بقويتانا يسوس كريستوس مسؤول بسمجس قدس مسكانا سلطان بقون دلكان لمن كل سعن دلالم آلم عمير نزل الولد نزل مع الله وتنك زياد مع الله فأصل
Hare
እግዚአብሔር አምላክ የነሰብ ይበዝከን ወሰንሳሎ ወተሳልማ ወለሰብ ከውሳም ወረስ ከነሱስ አመሳም ከደነው ወቀመሩ ብሎክ ወሰን ሰከመ ሰላም አሰረተ ከለወሩ ከቆሮቱ ክርስቲያን ሰምስ ወረስ ወረስ ነው ነው ጋዶ ኢየሱስ ክርስቶስ ዘይዋሃብ ህይወት ወደ መድኃኒት ወደ ስሜታታ ቤዛን ነው ደምቶ ተባምቶ ተከናው ለምን ኢየሱስ ክርስቶስ ወደ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሃይማኖተ አበው ለብሩካን አሐዱ ለብሩካን ቤተክርስቲያን ለዓለም ወርካብ የተበከት ቃሉ ዘሙሉ መርገም ለዋስሊ ስጉም ለይለ ከመሰሉስ ቅዱስ አሐዱ አካል ወአኮ ከመይደር ወለደ ለቱሳን ለውዛት አይንቲሆም ወለ ይብሉ ወይስስ ወጾም ከመይራዩ ወተሳተ ለወት ዚ ሀያላት ሰማያት ምድር መስዋዕቲ ወዘኔስራር ምድር ወይስያር ምድር እግዚአብሔር ቃል ዘውት ወሰነጠናሁ ወይሴረዮ ዘንተ ወለደ ሰማያት ወተሰግዶ መንፈስ ቅዱስ ወማርያም ቅድስት ድንግል ወኮነ ሰብእ ከማነ ዘሁሉ ለነበርካት አላ ዘበአማን በእንተ መድኃኒትነ ትበደሰት ነሣ ሥጋ እምበላዕነ ወኮነ አሐደ ምስሌነ ከእንበለ ኃጢአት ወኃጢአታ ወወቱ ሥጋ ወወቱ ነፍስ ወርኩና ነፍስ ነባቤት ወረባቤት ወረስዮ ለሥጋ አሐደ አካል ምስሌዮ እንበለ ትዕምርት ወኢቱ እሱ እንበለ ውሳጤ ወኢሜጠ ወኢተመይጠ መለኮት ለከወይነ ትስብእት ወኢሜጦ መለኮተ ሥጋ ወተመይጠ ሥጋ መለኮት አላ ሀሩ ሀሩ ወኩላውያን ሱናን በጊዜሆም አኩኑ ኩሉታን እሙን ዘከመ ባህሉ ለንስጥሮስ ንጉም ጸረ እግዚአብሔር ዘከፈሎ ይትከፈል ለአሐዱ ክርስቶስ አበክሬቱ ላውያት ምድረ ተዋሕዶ ዘይነገር ወረስዮ በእግዚአብሔር ቤተ ላውያት ወይምተወት ወይት እግዚእነ ኢየሱስ ክርስቶስ ወከፈሎ እግዚአብሔር ወዘይትከፈል ወአብጽሐ ርባሕየ የእንተ ሥላሴ ወይቤ ዝኩር ውሳን ይደለወነ ከመ ንሕነን በአብ ወወልድ ወመንፈስ ቅዱስ ወክርስቶስ ወዝኩሩ ብሂለ ቃለ መላውያው ዘይጸርሕ በወንጌል ቅዱስ ወይብልዐ አብ አሐዱ ንሕነ በከመ ይቤ ዘኢይእዜር አብይ እስመ ንቤ በከመ እግዚአብሔር ስኩሪቱ ለአብያት ዘከመ ነባበ ዝኩር ለሲት ምስጢሮስ ወለመኑ ንስግድ ለአምላኩ ኖ ወሚመ ለሰብ ሩቅ ንስግድ ወሚመ ለአማኑኤል ዘበትርጓሜሁ እግዚአብሔር ምስሌነ እመሰል ቤት ከመዞ ናወጥ ፈጠት ወያሳርፈን ቃል አብ ዘጸርሐ በዮርዳኖስ ወንዝ ይብል ትዑዝ ወስዴ ጻፈቅር ወሱ ሰማርኩ ይቤ አውተ ወልደ ማርያም ባቲቱ ተቆጡ ሰማርኩ አላ ይቤ ትዑዝ ወስዴ ጻፈቅር አቁ ተቀመጠ ቢል አላ ተቀመርኩ እኮ ውእቱ ወልደ ማርያም በመለኮት አላ ተከመ ሥርዓተ ትስብእት ለነሣ ማርያም ወላዲተ አምላክ ዘእንበለ ዘርአ ብእሲ ወኮነ ምስለ ሥጋ አሐደ ውእቱ አካል ወተወክፈ እግዚአብሔር ቃል ሕማማተ ዘመኑ ወመድኃኒተ ሥጋሁ ቅዱስ ዘውእቱ አውት አካል ሀመ በሥጋሁ እምሰብእ ዘይሀምም በመለኮት ሕማመ ዛልወቱ ኃጢአት ዘውእቱ ረኃብ ወጽም ወድካም ወመሐሜለ ኩነት ውበት ወድካም ወተቀጽፎ
አክሊል በወሪቅ ምራቅ ውስተ ገጹ ወጽፍአት ምን ወአሊ ወቅናዋት ለተቀነዋ በደዊሁ ወእግሪሁ ቅዱሳት ወበሲል ዘሰትየ ዲበ ሶበይቤ ሰማይኩ ቦሞ ሥጋሁ ቅዱስ ይቤተ መስቀል ቅዱስ ዘተወክፎ ለመድኃኒተ ዜናነ ዘንተ ኩሎ ተወክፎ እግዚአብሔር ቃል ሥጋሁ ቅዱስ በዝርግ ተኮነ ሥጋ ምስሌሁ አሐዱ አካል ወውእቱ ውእቱ ወእሙንቱ ኩሉ በመለኮቱ ዘይትረከብ ሀመ ከመ እንዘይአምም በመለኮቱ ዘውእቱ እግዚአብሔር ወልደ አብ ወእግዚአብሔር ወይፈልጦ ዘከመ ዝኩ ካልእ ጸላኢ ልዮን ርጉም ዘተሃበለ ወተለቆ ለዘይፈለጥ በይቤ ክልኤቱ ህላዌያት ወክልኤቱ ሰንበት ወክልኤቱ ፈቃድ ወክልኤቱ ምግባር ለአሐዱ ክርስቶስ ይቤ ዝኩ ለሲል ከመ አሐዱ እምላቤ ክልኤቱ ዘውእቱ ዘመለኮት ይገብር ኩሉ ገብረ ዘመለኮት ዘውእቱ ወውእቱ ወያን ወአንጽሖ ለለምጽ ወአርአዮ ዕውራን አጥዮ ወሰመጻጉዕ አንካሳን ለሐዊር ወአንጽሖ ሙታን ወተረፈ ምግባራት ዕውራን የደሲሆሙ ለመለኮት ወዘይትፌቀዙ በቃሉ የደሲሆ ለትንቢት ወቁት ረሃብ ወጽምዕ ወዲካ በሐዊረ ፍኖት ወጽፍአት እምድአሊን ወተቀንዎ ዲበ መስቀል ወመዊት ዘምሮ መድኃኒት ዘንተ ኩሎ ይቤ ዝኩ ለሲል ርጉም ወትሊዮን አላዊ ከመ ትስብእት ውእቱ ወፈለጠ መለኮት ዘምስብእት ወደሴት ይትለአል መለኮቱ ዘይትካ ለትስብእቱ ይቤ ርጉም ክልኤቱ ምግባራት ወክልኤቱ ህላዌያት በወንዙ ይቤ አሐዱ አካል ውእቱ ፈቀደ ይባ ርእሳቶ ሂዶቶ አሐዱ አካል በከመ ገብረ አቡሁ ጳውሎስ ሳምሳጢስ ምስለ ቅዱስ ዲዮናስዮስ ወዝንቱ ይብል እስመ ዝንቱ እምነት ውእቱ ዘዝኩ ርጉም ሰበጎስአ ቦቱ ነገረ ዲያብሎስ አቡሁ ይቤ ዝኩ ርጉም ለቅዱስ ዲዮናስዮስ በከመ ውእቱ ይብል ቦቱ እግዚአብሔር ቃል ክልኤቱ ህላዌያት ወክልኤቱ ምግባራት ወክልኤቱ ፈቃድ እንዘ አሐዱ አካል ወአቡሁ ዝኩ ርጉም ዘንተ አሐደ አካል ከመ ያስሕ ሰማያኒሁ ሰበዘክር አሐደ አካል ወበንቱ ዝንቱ ሰብ መዋዕል እደኒያሁ ቅዱስ ዲዮናስዮስ ነገረ ሃይማኖት እንዘ ይብል በቃል ውእቱ ይገድሎነ ከመ ንንሣ በቃለ እግዚአብሔር ወእት እግዚአብሔር ዘአትክልስዮ በእግዚአብሔር በመለኮቱ ውእቱ ይትቀየረነ በትስብእት ዘንተ ዘተወክፎ ዘእንበለ ኃጢአት አሐዱ ገጽ ወአሐዱ ህላዌ እግዚአብሔር ቃል ዘኮነ ሥጋ ወውእቱ ሥጋ ዘወቱ ነፍስ ወልቡና ነፍስ ነባቢት ወለባዊት ወነፍስ ፍጹመ ትስብእት ዘእንበለ ኃጢአት ወርእስዮ አሐደ ምስሌሁ ውእቱ ሰውእቱ ቅድመ ይሰጎ መዓድን አሐደ ውእቱ እምድኅረ ተሰገወ ገብረ ተአምራተ ሉላተ በስልጣኑ መለኮታዊ ወተወክፎ ሕማማተ ሥጋሁ ዘረሰዮ አሐደ ምስሌሁ እስመ ውእቱ ቁመቱ ነቢያት ዘለቦሙ ወሰድዎ ሰብአ መናንያን ወአውጣችያን አሐዱ እምኔሆሙ ሊያኖስ ፈሪሳዊ ዘይቤ በከመ እግዚአብሔር ቃል ይሃምር በሥጋም ቅድመ ለስግደት ወአኮ ከመዝ አሐዱ እማልዮቱ ቅዱሳን ነቢያት ዘይቤ እምለምጽ ስመ እግዚአብሔር ንጹሕ ወአዲ እምይብል ወመሰት አምሳል ፈነወነ ንዳ ውስጥ ያረው ይቤለው መስመ እግዚአብሔር ሁሉ አላ በሞቱ ጊዜ ሁሉ ይቤለው ሞሩ ብዛት አብራት ገብረ
وكلهم تساعدوا مع الجميع أفضل السلام وأنت كل ክርስቲያን ለይበሉን ግበሩ ተሳሮ ሰላም ወበፍቅረ ኢየሱስ ክርስቶስ
وهي ولك زيد البير بزياد مقعد بتعبنا
ጌታችን መድኃኒታችን ጌታችን ለእግዚአብሔር ሞታን በአድሏን ማሊኮ እግዚአብሔር ለተገረ እግዚአብሔር አማኑኤል ወኩሎ ክርስቶስ እግዚአብሔር ይሶልያዊ አቡነ ዘበሰማያት አስተጋቢያነ ልበ
مبارك السكة رأيهم أهلا سلام عليهم وكما يجب السلام تقدس أنت أسرك ورزقك والمفرق لصواعها يكون معترفا بسورة مكان انزل لزمن نسوة للقدوس لمساكم لصلكم لله صلاة رسول لصدقكم دمكم زين يسوع كريستوس إسرائيل لكم عقابكم تبوركم أمره أو هي أمره بزهالة في معكم وبزي المسيح قبل تسمعوا سبحان الله وبنت ربنا ملكوس عن يسوع كريستوس ولقاء يرفعه بدل الناس كان نستهزئ وبدل الناس كانت تنزل العالم عالم يوم عالم كريستوس من أنت تجينا مريم محرمنا نقول كما هو سلام لك
ሙታን ይማፍርናል ለእግዚአብሔር ለዘገብረያ ለዛበት እግዚአብሔር ግንብልባኤል አማርየ ተወደብም ኩሎኩቶ ያለ እግዚአብሔር አምረዘ ዕለት ኮነ ሰማዕተ ቅዱስ ሚናስ መነኮስ ወዝንቱ ቅዱስ እምሃገረ አካሚም እምላዕላይ ግብፅ ወአበዊሁ ኒ ክርስቲያን እለ ይትገበሩ ምድረ ወፈተወ ዝንቱ ቅዱስ ከመ ይለብስ አልባሰ ምንኩስና ወይመንን ዘንተ ዓለመ ወመነኮሰ ውስተ አሃዱ ደብር ዘሀገረ አክሚም ወነበረ ብዙሃ መዋዕለ እንዘይጸውም በበክልኤቱ መዓልት ወይጸምድ ለስያይሁ ወእምዝ ፈለሰ ሀበ ሀገረ እስሙ ናይል ወነበረ ውስተ አሃዱ ደብር 18 ዓመተ ዘይጸምድ ወይትጋደል ወይወፅእ እምውሃተ ውእቱ ደብር ወሰበ ነፍሱ ተንበላት በብሔረ ግብፅ ወሰምዑ በእንቲአሁ ከመ እሙንቱ ይብሉ አልቦ ወልድ እግዚአብሔር እምጠባይሁ ዘወፅእ እምኔሁ ወሰበ ነፍሱ ተንበላቲሁ በብሔረ ግብፅ ወሰምዐ በእንቲአሁ ከመ እሙንቱ ይብሉ አልቦ ወልድ እግዚአብሔር እምጠባይሁ ዘወፅእ እምኔሁ ዘህሉ ለዓለም ሐዘነ ፈድፋደ በእንተ ዝንቱ ነገር ወተባረከ እምኀበ አበምኔት ዘውእቱ ደብር ወጸለየ ሎቱ ተንሥአ ወሖረ ሀገረ እስሙናይን ወቆመ ቅድመ መኮንን ዘሰራዊተ ተንባላት ወይቤሎ ኦ መኮንን አማንኑ አንቱሙ ትብሉ አልቦቱ ወልድ እግዚአብሔር እምጠባይሁ ወይቤሎ እወ ንሕነሰ ናርቅ እምእግዚአብሔር ዘንተ ነገረ ወይቤሎ ቅዱስ ሚናስ ይደልወከ ከመ ትእመን ሻሁ ዘእንበለ ለእመ ኮነ ረቱ ወልድ ዘተወልደ እምኔሁ ዘእሩይ ምስሌሁ እምቅድመ ዓለም ዘውእቱ ብርሃን ዘእምብርሃን አምላክ ዘእምአምላክ ወይቤሎ መኮንን እመነኮስ ዝንቱሰ ክህደት ውእቱ ውስተ ሃይማኖትነ ወይቤሎ ቅዱስ ሚናስ አእምር ኦ መኮንን እስመ ወንጌል ቅዱስ ይብል ዘየአምን በወልድ ቦ ሕይወት ዘለዓለም ወዘሰ የአምን በወልድ ይርኤያ
ለህይወት አላ ይወርድ ላዕሌሁ መቅሰፍተ እግዚአብሔር ወበእንተዝ ተማዕ ላዕሌሁ መኮንን አብየ መዓተ ወአዘዘ ከመ ይምትሩ ርእሶ በሰይፍ ወይምትርዎ ሥጋሁ በምታር ወይውገርዎ ውስተ ባሕር ወነሱ ሥጋሁ መሃይምናን ወገነዝዎ በሰናይ ግንዘት ወገብሩ ሎቱ በዓለ በከመ ዛቲ ዕለት በረከቱ ትኩን ምስሌነ ለዓለመ ዓለም አሜን። ሰላም እብል ለሚናስ ፍጹም ኤጲስቆጶስ ዘሀገረ አክሚም ሶበይብ ለአምላክ ወልደ ማርያም ተንባላት በምትር ገመድዎ ዮም ወወረውዎ ውስተ ባሕር መስጥን ሰላም እብል ለሙሴ እሰአበው ዘኢረፈ ዮም በደብረ ዳቦ ደብረ ርእየ ዕፀ ምስለ ደቂቁ አሃው ውስተ ልበ እብን በትእዛዝ አምላክ ሕያው በተፈጽሞ ሳይል ልምሉም ወአኮ ምጽላው በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ አስሩ ወሰመንቱ ለየካቲት በዛቲ ዕለት አይረፈ አብ ቅዱስ ተአማኒ በርኖስዮስ ሊቀ ጳጳሳት ዘሀገረ አንጾኪያ ዝንቱ ብፁዕ ዘተሰይመ በዋዕለ መንግሥቱ ለቆስጠንጢኖስ ካልአ ውእቱ ማእምር ወየዋህ ወበፍቅር ወሀበ ኩሉ ሰብ ኩማሌተ አዘክሬ አእላፈ እምነተ ጸምዱከ ዘልፈ ለለአነብ ተወከፍ ዘንዴቴ መጽሐፈ እንዘረሰከ እግዚኦ ጸሪቀ መበለት ርኩበ እምለአቡሉ ብዑላን ዘተርፈ ነቢያት ቅዱሳን ወሐዋርያት ሰባክያን ሰማዕታት ወጻድቃን ደናግል ወመነኮሳት ሄራን ባርኩ ጉባኤ ዛቲ መካን እስከ አረጋዊ ልሂቅ ወእምንዑስ ሕፃን ለዘጸሐፎ በክርታስ ወለዘአጽሐፎ ለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ ባይስ ወረይ መሐረነ ኢየሱስ ክርስቶስ ሰላም ለክሙ ጻድቃን ወሰማዕት ላዕረፍክሙ በዛቲ ዕለት ወአይነ ዓለም አንትሙ በብዝኃ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢየሳዕ ሞት ሰላም ለክሙ ጻድቃነ ዘአቲ ዕለት ኩልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትስኩርነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ መለኮት መሥዋዕተ እግዚአብሔር ሳረፈ የጌታችን በረከታን ጌታን ስም እግዚአብሔር ተባረከ ተቀደሰ ዘበን እግዚአብሔር ሞሳን ዝልባን ማን ከውስተ እግዚአብሔር በዙራን ይላል ነፍሳት አገሪቱ እግዚአብሔር እግዚአብሔር አማኑኤል የተወልደ ቢሆን ሁሉ ሰውያን እግዚአብሔር አብዝስነ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር ካህናት እንተወልቆ ምስጢር ትበጽሑ አኀው አሐት ዲያቆናት መዘምራን መዘምራት አቦታት አዴታት ምስለ እግዚአብሔር ከመይ ኃጢአትኩም ከመይ ቀኒኹም ከመይ መጺኹም አሜን። ብለዋል እግዚአብሔር አምላክና በዓና ብርህማት ደቆ ዝተበለን ዝተመስገነ ይሁን። እስቲ ዝነበረና ፕሮግራም ዝወዲና ኣለና ሕጂ መዝሙር ማእኸሎትን ትምህርትን ወጀሪን ተሪፉና ዘሎ በጣም ጠቃሜት መዝሙርና ክል ጊዜ ንኣምን በኣክብር ኩልና ሓፊድና ንዘምር
حمار في ليلة عطيب
ወስብሐት ለእግዚአብሔር ወወለወላዲቱ ድንግል ወለመስቀሉ ክቡር ይትሐከቱ ስብሐት ለእግዚአብሔር ወወልድ ወመንፈስ ቅዱስ። إذا زماري ملاك يسمعنا زماري ملاك يسمعنا تجربنا بالها تنشيط حولنا وعلنا المعزة عليها سنة البلاد وهناها وقت البلاد سنة أبينا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለ ቤተ እግዚአብሔር ከመይ ሓዲርኩም ከመይ መጺእኩም ከመይ ቀኒኹም አሜን። ልዑልን ሕያውን ዝኾነ ቅዱስ እግዚአብሔር አምላኽና ብዙሕ መከራና ብዙሕ ኣበሳና ብዙሕ ጉድለት እምነትና ከይረኣየ ናብ ዝቅዱስ ስፍራ መላእኽቲ ተዓጂቡ መፅኡ ነዚ ቅዱስ ስግኡን ደሙን ብምክፋልና ነዚ ቅዱስ ቃሉን ብምምሃርና ይኽበር ይመስገን። ሎም ባረይ ንመሃሮ ትምህርቲ ዝመፅእ ዘሎ ዝኾነ ብዛዕባ ጾመ ነነዌ ስለ ዝኾነ ጾም እንታይ ይመስል ትርጉም ጾምከ እንታይ እዩ ፍረናቱ እንታይ እዩ ትሕዝቶናቱ እንታይ እዩ ዝብል ኣነር ርግእ ኢልና ክንመሃር ኢና። እግዚአብሔር ንዓይ እንትኹም ወድኹምን ሓውኹምን ዝዛረብ አንደበት ንዓኻትኩም ድማ ዝሰምዕ እዝነ ልቦና እግዚአብሔር ኣምላኽና ይሃብ። እግዚአብሔር ኣምላኽና ናብ እቲ ቅዱስ ሕዝቅኤል ነቢይ እግዚአብሔር ሕዝቅኤል ምዕራፍ 18 ከም መእተዊ ኮይኑ ሒዝና ክንብገስ ኢና። ናብ ትምህርትና ድማ ክንኣቱ ኢና። ምዕራፍ 18 ፍቅዲ 30 እንታይ ይብል? ስለዚ ኦ ህዝበይ ህዝቢ እስራኤል ነፍሲ ወከፍኩም ከከም ገብርኹም ክፈልየኩም ኣነ ልዑል እግዚአብሔር ተዛሪበ ኣለኹ። ተነስሑ ኣበሳኹም ጥፍኣት ከየምፃልኩም ካብ ኩሉ ግህሰትኩም ተመለሱ። ነቲ እትገብርዎ ዝነበርኩም ሓጢኣትኩም ተርቢኹም ሓድሽ ልብን ሓድሽ መንገድን ሓድሽ መንፈስን ኣብ ውሽጢ ልብኹም ግበሩ ይልና ኣሎ።
أنا እግዚአብሔር አምላክ ተዛሪበሎ ኺሉ ዛዚሙ ወነስስቶፍ እግዚአብሔር ኣብ ተዛረበሉ ኣብ መንጎዬን ኣብ መንጎኹም ኮይኑ ስለ መነዛረብ ወይ ድማ ስለ መናገር ስለ ደቁ ንስሌና ንስለቶም አበሳኛታት ንስለቶም ካብ ገጽ እግዚአብሔር ንኸይንጠፍእ ወላኳ እምነት ልብን ተገበርና ወላኳ ድኻም ልብን ድኽመት እምነት ተገበርና ወላኳ አበሳን ተገበርና ንኸይንጠፍእ ወይ ድማ ናብዚ ቦታ ናብቲ ናብዚ ኣዳራሽ ናቱ ሓድር ግን እንታይ ጌርና ኣሎ ኣነ እግዚአብሔር አምላክኩም ተዛሪበለኹ ኣብ ውሽጢ ልብኹም ድማ ጽሩይ ልቢ ይሕድሩ ጽሩይ ልቢ ጌርኩም ኣብ ቤተ እግዚአብሔር ኣብቲ ቅዱስ ስፍራ እንታይ ግበሩ ተመላለሱ ሓድሽ ግብሩን ሓድሽ መንፈስ ሓድሽ መንገዲ ድማ ግበሩ ኢልና እግዚአብሔር አምላክና ነዚ መእተዊ ኮይኑ ክመርሓና ንዓናውን እንታይ ዓይነት ጥቕሲ ወይ ድማ እንታይ ዓይነት ትምህርቲ ተማሂርና ክንከይድ ከም ዘለና ኩላትና ኣብ ቤተ ክርስቲያንና ዝመፅእ ኣብ ቤተ ክርስቲያንና ክንመፅእ ከለና ምምፃን ሓደ ባሊ ክህልዎ ኣሎ ሓደ እንታይ ክህልዎ ኣለዎ ሓደ ዓብ ነገር ክህልዎ ኣለዎ ስለዚ ከዓ እግዚአብሔር አምላክ ኣብ ውሽጢ ልብኹም ሓደ ሓድሽ መንፈስን ሓድሽ ልብን ጌርኩም ተወገሱ ኢሉ ነቢይ እግዚአብሔር ዮናስ صباح تايو صباح سوني كوينو صوما ننوي يكونا ألف عصر تشوف من تيجي يلك سابلة إسراء تشين إسراء عصر تشين بجيزة وعصر مراتي وين ما كابل إسراء شو عتد أبصوني ساب عرب دون من تاي بحال صوما ننوي مالك أنا قبل شو عت عبيتي أواجه صوما نبيت الكريستيانا سرعتنا صوما ننوي مالك تاي مالتي صوما ننوي خسر من تاي تسويعو እግዚአብሔር አምላክና ከምቲን ህዝበነ ነውየ ዝተለመነ ከምቲን ህዝበነ ነውየ ገጹ ዝመለሰ ንዓና ንህዝቢ እግዚአብሔር ንዓና ንህዝቢ ናቱ ዝኾንና በአምሳሉ ጌሩ ዝፈጠረና ንኸይጠፍእ እንታይ ገይሩ ጾም ኣወጀና እዚ ጾም እዚ ንዓይና ሓትኩምን ዓብ ምስጢር እዩ እዚ ጾም እዚ ንዓይና ሓትኩምን ዓብይ ተምሳልዩ ኣብዚ ቦታ ዝመፂና نتين كنصوم زغبانا نتين كريستيان دازسنا كنغبر እግዚአብሔር አነ እግዚአብሔር አምላክ ተዛሪ በሎ ወይ ይባል ነብይ እግዚአብሔር ዮናስ ወይማ ህዝበነ ነው እቶም አዝዮም ወይማ ከተማና ነው የታዛዓቤት ከተማ ያን የራክሳብ ቤትን 20 ሺህ ዝበጽሕ ህዝብ ነበራሞ ኩሉ ህዝብ ግን ካብ እግዚአብሔር ረሂቆ ነበር ኩሉ የማናይ ኢዶን ጸጋማይ ኢዶን ክፈላል የሉ ዘይክለሉ ሰዓት እንደለከነ እግዚአብሔር ካ ተቆጠረ እግዚአብሔር ካ ባይ ዮናስ ይሙስ ዮናስ ተዛረብ ጀምርሽው እግዚአብሔር አምላክ ሓደ ወዱ ክጠፍእ ስለዘይደሊ ሓደ ፍጡሩ ክጠፍእ ስለዘይደሊ ምስ ዮናስ ምዝርራብ ጀመረ እግዚአብሔር ሳይነው ሰፋት ከሆነ እግዚአብሔር ምዝርራብ አይቋረሰን አብዞታ ዝም ጻና ምስ እግዚአብሔር ንዘራረብ ከምደለና ይዝነግረን አይጎና ነብይ እግዚአብሔር ዮናስ ምስ እግዚአብሔር አብዘራረበሉ ዝነበረ እግዚአብሔር ታ ግብሪና ይሰራል ነው ይፈልስ ስለዝነበረ أبحنا وليهم سلوز نورو منقدهم ون الجسم سلوز نورو أكفأتهم وليهم سلوز نورو أمنتهم ونبحيهم سلوز نورو مسلك زيابير وندوسيسهم سلوز نورو كبس زيابير يقوم سلوز نورو ساعات زي زيابير مسيوناس جس مجلس تزاربه نبيارجن نبي زيابير يوناس جن جبرينا يسوع أنا نيفلس سلوز نورو እግዚአብሔር አምላክና እና ዮናስ ኪድሞን ሰባና ነው የስበካል ገጽ እግዚአብሔር ክትፈልጥ ከምደለዋ ድማ መሃራ አብዝወሩ ሰዓት ነብይ እግዚአብሔር ዮናስ ግን ግብሪን አይሰባና ነው የፈልጥ ስለዝነበረ ይተወበረው እዚ ነገር ቲ ምስ እግዚአብሔር ዝብሎ ዝነበረ ነብይ እግዚአብሔር ዮናስ ህዝቢ ሰብአነ ነው ወይ ድማ ህዝብነ ነው
أصبحوا ليوناس فلطوس إذن بلي ما هزبس لذكورن كبس እግዚአብሔር يقوم أبزور لهم فلسن إذن بلي نجرجن نبي እግዚአብሔር يوناس نزيق قال زيق قبلوا أيدلين أي تقبلون كيف تقبلون كبس እግዚአብሔር نخهدم بريد في من قد تحلف سنبره ما بتي بس بحر تحلل سنبرد مركب ناب ترسيس ويدما نفستي نابزبها الوطا تحلل سنبرد مركب مصر عين استزاز እግዚአብሔር نغيقبل ገንዘብ ከፊሉ ናፍታ መርከብ ከደሞ ሰው ጋር ባዘይ ይላል እግዚአብሔር ካብቶም ዘይሰውረና ታስዋና እግዚአብሔር ታያኔራ ኪድ መስሎህ ነውምካ ገጽ እግዚአብሔር በጾም ሲልቦም ልቦውን በጾም አልገጽ እግዚአብሔር ቀርብ ከምደለው የልካን ጎረም ይወቀላል ነገር ያ ነገር ግን ዝህዝብ ዝክፉ ህዝቢው ዝህዝብ ዚ ካብገጽ እግዚአብሔር ድሓደ ህዝቢ ማሩት ተኸይደና አይሩን አው ታይጎሩንዮ አፍናቱም መንገድ ጌቱን ይሉ ነብይ እግዚአብሔር ዮናስ ጋ የነብይ እግዚአብሔር ዮናስ መርከብ ተሳፊሩ ገንዘብ ከፊሉ ናቤት ኸደ ናብ ተርሴስ ዝበሃል ከተማ ወይ ማስተይ ዝበሃል ከተማ መርከብ ተሰቂሉ ሄደ እቲ ናይ እግዚአብሔር ግብረ ካብ ምግባር ሲ ገንዘብ ከፊል ካብ መከራ መውዓል ከብል እግዚአብሔር ታዩ ቅቡል አይኮነም እዚ እግዚአብሔር ታዘዘካ እቲ እግዚአብሔር ክትጎርዝ ግባካ ነገር ክትገብርና ኻልካን ከለኻ ገንዘብ ከፊልካ ኣብ መከራን ሽግርን መከራን ካብ መውዓል ኣነ እግዚአብሔር ትእዛዝ ቀላል ካብ ኮነ ኣብ ገዛ እግዚአብሔር መምላስያ ከምዝክብል أباه يعقوب سنتايرو سرقة وبلا أمل زي تعزز رتو أدم زيابير نا أدم مسعزوه زيامن قد زنزن جبر مسفورو أدم بلا عديمو بحساباتون تايفونه بحسابه ودقمو سرقة وبلا أمل أدم نسرقو سونتو أفسرقيكم معكم دلو دهريو سرقة وبلا أمل زي تعزز رتو كتعزز زي تعزز تقعدها سريعون كبير وسلموا عن موت እግዚአብሔር ካነሱል ይፈወደን አመስከር መከራው አለ ማለት ነው ነብይ እግዚአብሔር ዮናስ ጋኔ ነዚህ ፈልጥ ነበር ካብገጽ እግዚአብሔር ክርህብ ናፍታ መርከብ ተጓዒዝ ናብ ስቴና ዝኸደሉ እዋን ኣብ ዝነበረ ታ መርከብ ታይ ኮና ታ መርከብ ታይ ኮይና ታሪክ ናይ ሰብኣን ነው ወይ ማተር ትርጉም ናይ ጾመና ነው ሁላና ንፈልጥና إبنا دي أما كل مركب أبزوج حلو ساعات نقدمين توميتهم مريت أبزيرون دهن تحريك توميتهم دما مريت أبزيرون يمان سلام ويدمان سمين دم كل ما أذن توميتهم مريت أبزيرون زنبرو وانا زياميرات ساعات دي عبي وبلا عبي مع بلو من التامر كولا تمارتوش تمارتوش زنبرو ما تايبوني ناي مساعات ناي مكان ناي حزن ساعات كوني لنا እግዚአብሔር ነቲ ሰዓት እዚ እግዚአብሔር ነቲ ዕለት እዚ ነዚ ነገር እዚ መንክሩን ናቱ ግብርን ናቱ ተአምራት ንኽገብር እቶም ኣብቲ መርከብ ዝነበሩ ብዙሓት ሰባት ኣዝዮም ተቆጥዑ ኣዝዮም ሓዘኑ ናይ ሎትሞቶም ጥራይ ዝረአዮም ነይሩ እግዚአብሔር ኣምላኽና እንታይ ክንገብር ኣለና ንስኻ ትፈልጥ ንስኻ እውን ፈጠርካና እንታይ ክንገብር ኢና ኢሎም ኣብ ዝቕዘሙ ዘምልኡ ዝነበሩ እዋናት ሽዑ እሶም ኩሎም መከራና እናበፅሖም ከሎ ግን ነቢይ እግዚአብሔር ዮናስ ኣብታ መርከብ እንታይ ገይሩ ነይሩ በጢሉ ደቂሱ ነይሩ ኣብታ ውሽጢ መርከብ እንታይ ገይሩ ደቂሱ በቃ ድሕሪኡ ዋና መርከብ መፅኡ ኣታ ደቃሲ ሰብኣይ ተንስእ ምናልባት እስከናካ ኣምላኽ ሩሉ ኣምላኽ እንተኾነ ናብ ኣምላኽካ ጸልይ ኩሉ ሰብ ኣምላኹ ጸልይ أملاك وصلنا إحنا كم زمكرا زي أنت حالفنا نتخلو نبرتنا يتعمل كذا بحري تبيون يرمنا ربع ميزان خفيفو نتعمل كذا كتب حنام ليلهم حاسيبهم على تي بنت يابير السماء ساعات يابير السماء ساعات نالت أنت ياهل ذي أي تحالفني يعني بدلامي غير يابير سمايات ومدر عقدي بوك يابير سمايات المدر كفترن كله فرماتن برهان كفترن كله تانسج بلا ساعات تخون أكبر لا ساعات شعاع أخوينا مالتي
نبي እግዚአብሔር ዮናስ ካብዚ ሰዓት እዚ እቲ መርከብ ዋና ናይታ መርከብ ወይ ድማ ሓለቓ ናይታ መርከብ ኮፍ ኣቢሉ ከመርመርተንስ ንስኻ ደቂስካ ኣለኻ እንታይ ትገብር ኣለኻ ኢሉ መርመራ ብዝገብረሉ ዝነበረ እዋን እንታይ ክስራሕካ መን ኢኻ ኣምላክካ ኢሎም ሓይሎም ንሱ ድማ እቲ ኩሉ ዝገበሮ ነገር ብግልፂ ነገሮ ሽዑ ካብዚ ኩሉ መከራ ክብድሕኑ እንትለኣኪልኩም ንዓይ ዝበሓር ደርቢ ኢሉ ሞ ሂወት ነብልኩም ኢሉ ንሶም ከዓ እግዚአብሔር ከይቁጥዖም እግዚአብሔር ከይሓዝነሎም ናቲ ፍጡር ደርቢና እሞ እግዚአብሔር ከይቁጣዓና ብምባል እሞ እግዚአብሔር ከይቁጣዓና እንታይ ክንገብር ኣለና ኩላትና ተኣኪብና እንታይ ንግበር ኢሎም ዕጫ ናወድኹም እቲ ዕጫ ዝበፅሐቶ ባሕሪ ይደረበ ምናልባት እግዚአብሔር ብመንገዲ ጌር ክዛረበና ክእል ኢሎም ማለት እዩ ዕጫ እንተብፅሑት ዕጫና ኣመን ኮይና ናብ ነቢይ እግዚአብሔር ዮናስ ኣብ ዝኾነትሉ እዋናት ሽዑን ሓሲቦም እግዚአብሔር ናቀዲሞም ቅድሚ ዮናስ ኣብቲ ባሕሪ ምድር ናዮም ናብ እግዚአብሔር ጸልዮም እዮም ትጸሎቲ ቀሊል ጸሎት ኣይኮነን ነይሩ እግዚአብሔር ኣምላኽና ንስኻ ናትካ ፍጡር ብምድር ባይና ናትካ ፍጡር ኣብዚ ናይ ባሕሪ ሞታዊ ብምስጣምናስ ከይትቆጥዓና እሞ ቀዲምና ንስራሕ ኣለና ቀዲምና ካንዓኻ ንሕብር ኣለና እሞ መከራን ተበፅሓና ስርዳእና ኢሎም ተዛሪቦም ኢሎም ድሕሪኡ ነቢ እግዚአብሔር ብፍቃድ ናይ ኩሎም ማለት እዩ ናብቲ ባሕሪ ኣብ ዘርበይሉ ዋና ሽዑ ከዓኒ እቲ ማዕበል ሃድአ ሽዑ ከዓኒ እቲ ማዕበል ሃደኦ እሞ እግዚአብሔር ግን ንነቢ እግዚአብሔር ዮናስ ዓሳ ባሕሪ ወይ ድማ ዓሳ ነብሪ ይበሃል ኣዳሊሉ ነበሮ እሞ ካብቲ ባሕሪ ኣብ ደርቢሉ ዝነበሮ ካብቲ ባሕሪ ምስ ደረበይዎ ንዑ ዓብዪ ዓሳ በልዑ ኣብ ውሽጢ ዓሳ እውን 3 መዓልትን 3 ለይትን ገበረ ወዲ ሰብ እውን 3 መዓልትን 3 ለይትን ኣብ መቃብር ገበረ ክርስቶስ ኣምላኽና ወይ ታ ማቴዎስ ክርስቶስ 3 መዓልትን 3 ለይትን ኣብ መቃብር ከም ዝተቀብረ ወይ ድማ ከም ዝመተ ጎይታና ማቴዎስ ክርስቶስ ድማ ነቢይ እግዚአብሔር ዮናስ እውን 3 መዓልትን 3 ለይትን ኣብ ከብዲ ዓሳ ኮይኑ ግን ዝፅልይ ነይሩ እግዚአብሔር ንዑ ዓሳ ኣዳልየሉ እቲ ዓሳ ምስ ወሓጦ ነቢይ እግዚአብሔር ከዓ ትመከራ ኣብኡ ኮይኑ ይሳተፎ ነይሩ ኣብኡ ኣብቲ ውሽጢ ዓሳ ከሎ ዝፅልዮ ጸሎት እንታይ ይመስል ነይሩ ወላ እኳ እግዚአብሔር እንተኾንኾነ ወላ እኳ እቶም ኣብቲ መርከብ ዝነበሩ ኣብኡ ተጓሓፎ እግዚአብሔር ግን ኣይጓሓፎን ሽዑ ነቢይ እግዚአብሔር ኣብቲ ከብዲ ዓሳ ኣብ ዝነበረሉ እዋናት 3 መዓልትን 3 ለይትን ኣብ ዝነበረሉ እዋናት ከምዚ ይፅሊ ነይሩ ዮናስ ከዓ ከቢድ ዓሳ ኣብ ከብዲ ዓሳ ኮይኑ ናብ እግዚአብሔር ኣምላኹ ጸለየ ካብ መከራይ ዝተላዕለ ናበኻ ናብ እግዚአብሔር ይኹን ካብ መከራይ ዝተላዕለ ካብ ፀበባይ ዝተላዕለ ካብ ጉድለት ኣተሓሳስባይ ጉድለት እምነተይ ዝተላዕለ ኣነ እግዚአብሔር ኣምላኸይ ናበኻ እጽሊ ኣለኹ ንስኻ ከዓ መለስካለይ ካብ ዓዲ ሞታት ኮይነ እየውን ንስኻ እውን ድምፂ ይስማዓካ ንስኻ ናብቲ መዓሙቕ ናብ ልቢ ባሕሪ دربيخان وحيز كببني كل معبد من قد خاب لعلي حالة أنا غا قدم عندك تسوق يقوم هذا أنا غا خاب قد ما كان ويد ما خاب قدم عندك تسوق كو بناس أقول بس ما قدرت كامل يسخط مثير إذا حسبكو ما يعرف حلاني حنقلنا معبد وحرقة أستمني سعري بحري السيد تمتم أمريت آخران نبت مصير حوار عفلو كان أمدر ولدكو نسخة كان أقوم زيادة نعمل خير نسي سماع كمم ولا سكان يكون معنا خير زيادة نعملنا تمشي ما بسلنا منفوسي إلى آخرنا نحددنا نسلام نعيدنا نجد ما يعدلنا لكن زيادة يوناس أبقى عسى سلسلة معتن سلسلة ليتن أبزنا ورلو وانا شعوط عسى دحر سلسلة معتن ليتن نبي تفقو نب جمجم بحري ناي ننوية وتاكدما أبا مصطفى كابو سيدما نتعد من تبها ذات الأخوة عدي إلو وسحاتة زيادة مالية ننوية تبها إلو مسمار لسنو بتخكل كابقز زيادة كادم خول حسبكم مزيادة أي فضل اللي سلزي تانا زيادة إذا تقدما كتحيفاوي ما تزريبان يرا بخبد عصا جيربون زيادة أملاك أمن كم تسبخ عليكم تسبخ جيرو أمن نويه ويما نبتاك تماكم تسبخ جيرو مالك أولما وتفكت أنا إذا زيادة تعز زوت زاد المحكم بالسحي نتجمل زيادة تعيدوه
كيف كان هزبنا نوية لخدم نتا كتما دهر سلسة معطي أما سرسو قلت تدفع ننوية دهر سلسة معطي ننوية كل أنت يتكوريا كنت بيقول يا الكاس يا أخي لو يزيابي أما سرسو قلت تدفع ننوية إلكا نزياب على زياب مرتا سنتاجر سبك كمصورو زيك على زيك نعمل بزهر عبتلوكس دمس سبع ما زيابير هزمنا نوية ويجمع كتمان نوية كابتن زياد يترحق له ساعات من عدد استزاء خلنا نوية قلبت يا إيرو سبق خمسة نورك لو عن نبي زيابير يوناس دهيو زيكم تزي نعمل كذا نعتلوكس ناين نوية بس هم مشروع مقطع عطيو تلوكس ناين كتمان نخلو كاب توغنا هزانات زطوه هزانات يميرون كسر انسساتات سلسة معادن سلسة ليتن كصومكم ذلهم أواج زيابير كا قسم الرسول سلزينا بيت كريستيانا كفتن عبيت شروعات ناي أواج أصوان جيرا زيابير قصون كمسلنا منقدن أمرنا نبوتو نبتا قدس يروساليم نموراس من قدن خذنا نايصوم نوي أواجنا كنصومون قديت عبدنا سلامتاي كنصوم كمدلنا زيابير بعلو زيابير صيمو سي بعلو صيمو هوريات بعلو صيمو نبيات دما بعلو تايجيرمو صيمو شو نبي زيابير يوناس ويدما ياريتا تنوس نايتا كتلما مالتيو ما تعاقبون نلوم أول مش أوجه شعوب زيابير قصم ورسولهم ناي دستان ناي حاقوسن كأقول شعوب نبي زيابير يوناس أبريخ بوتا كوينو لننو معدي ورد ولاس محت زيابير ورد دايبيت المسبيرو أيقونا زيابير كن هزانا نوية قصم ورسولهم كمتن هزانا نوية زيابير عم لحنا قصو زملسن عينا خاكم خا يومرنا يحدشو لبنا يحدشو وزين بسرنا ناي سلام ناي قدسنا زي ولدنا كيف حالكم سمعكم للعين تخم ورطهم في هذه السنة نسمعكم يعني اللي سلام الرسول حبنا إلهي من شرقة عليتان الوطن من الوان فكان سامي رفع الأماني وقلوم تسوال الناس سوال يوم جاهل أقول له سماه سمعت نحن مجاهد يومي بصوت مسألة مسألة ليس مجاهد يسلم ثم مسألة سيسمى مجاهد بصوت مسألة يسكن بشريعة ياس الذي يكون مجاهد يتسمى مجاهد يقول أنا أمر الناس سمعت الذي وفي تحايل سمع ساعات اللي العشرة في الباب. وسيدك على ما زاد يعني وعفارش وعفارش أساس سبعة تزبط الذي يسوي طرش وطرش يشتري كل هذا في البلد الذي
Amin.